በገዴ ባላ ባጋ ዱሮ ሌ በገዴ ባላ ባጋ ዱሮ ላባንዲያ። ራላ በገዴ ቤዴ በገዴ ባላ ባጋ ዱሮ ሌ በገዴ ቤዴ በገዴ ባላ ባጋ ዱሮ ላባንዳ። ሸከሌ ሞናካ። ኣና ትምክሕቲ እግዚኣብሔር ንስኻ ኢኻ። ሃሌሉያ። ይረለ በገዴ ቤዴ በገዴ ባላ ባጋ ዱሮ ሌ በገዴ ባላ ባጋ ዱሮ ላባንዳ። እግዚኣብሔር ሃሌሉያ። ይረለ በገዴ ቤዴ በገዴ ባላ ባጋ ዱሮ ሌ በገዴ ቤዴ በገዴ ባላ ባጋ ዱሮ ላባንዳ። ረለ በገዴ ቤዴ በገዴ ባላ ባጋ ዱሮ ሌ በገዴ ቤዴ በገዴ ባላ ባጋ ዱሮ ላባንዶ። ረለ በገዴ ቤዴ በገዴ ባላ ባጋ ዱሮ ሌ በገዴ ባላ ባጋ ዱሮ ሌ በገዴ ቤዴ በገዴ ባላ ባጋ ዱሮ ላባንዳ። ነመስግነካ እግዚኣብሔር፣ ንባርኸካ እግዚኣብሔር፣ ልዕል ነብለካ እግዚኣብሔር፣ ነኽብረካ እግዚኣብሔር። ሃሌሉያ። ሼኮዳዳዳባፋ። ሃሌሉያ ተመስገን፣ ሃሌሉያ ተመስገን፣ ተመስገን፣ ትምክሕትና ንስኻ ነመስግነካ ኣለና። ኣለና እንብሎ ነመስግነካ ኣለና እግዚኣብሔር፣ ነመስግነካ ኣለና እግዚኣብሔር፣ ንባርኸካ ኣለና እግዚኣብሔር። ምሕረትካ ኣብዚ ቦታ ስለ ዘይተወድአ፣ ሳህልኻ ኣብዚ ቦታ ስለ ዘይተወድአ፣ ስለ ዝረዳእኻና ከም ቤት ኣምላኽ፣ ስለ ዝደገፍካና ከም ቤት ኣምላኽ፣ ንቕጽል ስለ ዘለና እግዚኣብሔር፣ ብጸጋኻ እግዚኣብሔር ንቕጽል ስለ ዘለና፣ ሃሌሉያ፣ ሰናይካ ስለ ዘይተወድአ፣ ጽቡቕካ ስለ ዘይተወድአ ኣብ ህይወትና፣ ኣብ መንጎና ትገብሮ ሰናይ ነገር ብዙሕ ስለ ዘሎ እግዚኣብሔር ነመስግነካ ኣለና። ምድሓንና እግዚኣብሔር ንስኻ ኢኻ፣ ኣቦና ንስኻ ኢኻ እግዚኣብሔር፣ ዋልታና ንስኻ ኢኻ እግዚኣብሔር። ነመስግነካ ኣለና እግዚኣብሔር ኣምላኽ። ሃሌሉያ። ጎይታ ኢኻ። ሃሌሉያ ተመስገን። ሃሌሉያ ተመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እስኪ ሕጂ እውን እግዚኣብሔር ይመስገን ኣብ ቅድሚ ኣምላኽ ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና ንንበርከኽ እዩ ዘሎ ኣርእስትና። እግዚኣብሔር ይመስገን። ኣብ ቅድሚ እቲ ኩሉ ዝኽእል ኣምላኽ ኢና ዘለና ኣሕዋተይ፣ ነፍሲ ወከፍና ድማ እግዚኣብሔር ይመስገን። ሕጂ ኸዓ ክንጽሊ ኢና ስለ ገዛእ ርእስና። ሃሌሉያ። ንኣምላኽ ክነመስግኖ፣ ንኣምላኽ ልዕል ክነብሎ፣ ንኣምላኽ ክብሪ ክንህቦ ጸኒሕና። እግዚኣብሔር ይመስገን። እስኪ ሕጂ ድማ ክንጽሊ ኢና ኣሕዋተይ። ናይ እግዚኣብሔር ቃል ክነግረና ከሎ እግዚኣብሔር ይመስገን፣ መንገድና ንተዓዘብን ንመርምርን ይብለና ናይ እግዚኣብሔር ቃል። መንገድና ማለት ኣካይዳና፣ ኣነባብራና፣ ኣመላልኻና፣ እሙንነትና፣ ምእታውና ምውጻእና፣ ምስ እግዚኣብሔር ዘለና ሕብረትን ርክብን ብኹሉ ወገን እግዚኣብሔር ይመስገን። ዝነቕፈና ሓጢኣት እውን እንተሎ፣ ዝነቕፈና ነገር ኣብ ውሽጥና እውን እንተሎ፣ ካብ እግዚኣብሔር ምሕረት እናሓተትና እግዚኣብሔር ይመስገን። ናብ እግዚኣብሔር ስለ ዝመጻና፣ ናብቲ ኩሉ ዝኽእል ኣምላኽ፣ እግዚኣብሔር መሓርን ጸጋውን ዝኾነ ኣምላኽ። ስለዚ መንገድና ንተዓዘበን ንመርምርን። ሃሌሉያ። ኣብ ድጓዓ ኤርምያስ ምዕራፍ 3 ካብ 40ን 41 ከምዚ ይብለና፣ መንገድና ንተዓዘብን ንመርምርን እሞ ናብ እግዚኣብሔር ንመለስ። ልብና ምስ ናይ ኣእዳውና ናብ እግዚኣብሔር ኣብ ሰማይ ነልዕል ይብለና ኣሕዋተይ። መንገድና ንተዓዘብን ንመርምርን እሞ ናብ እግዚኣብሔር ንመለስ። ልብና ምስ ናይ ኣእዳውና ናብ እግዚኣብሔር ናብ ላዕሊ ነልዕል። ኢድካ ናብ እግዚኣብሔር ምልዓል ማለት ረድኤት ካብ እግዚኣብሔር፣ ጸጋ ካብ እግዚኣብሔር፣ ሓይሊ ካብ እግዚኣብሔር ምሕታት ማለት እዩ። ስለዚ መንገድና እንዳተዓዘብና፣ ህይወትና እናተዓዘብና፣ ኣነባብራና እናተዓዘብና፣ ጸጋ ዘድልየና፣ ሓይሊ ዘድልየና፣ ምምላስ ዘድልየና እንተኾይኑ ድማ ካብ እግዚኣብሔር ጸጋ እንዳሓተትና ኣሕዋተይ። ስለዚ ናብቲ ኩሉ ዝኽእል ኣምላኽ ኢና መጺና ዘለና። ኣብ ቅድሚ እግዚኣብሔር ድማ ዝሕባእ የለን ኣሕዋተይ። ንእግዚኣብሔር ተኸፊትና፣ ባህ ኢልና፣ ናብ ውሽጥና ክንዛረቦ እንኽእል ሓደ እግዚኣብሔር ጥራይ እዩ ኣሕዋተይ። ኣብ ሰባት ብዙሕ ዕቃበታት ክህልወና ክእል እዩ። ኣብ እግዚኣብሔር ዕቃበታት ክህልወና ግን ኣይግባእን እዩ። ክንኮኖ ዘይግብኣና ዝኾንናዮ እንተሎ፣ ወኣምላኽ ምሕረት ኣብዝሓለይ፣ ጸጋኻ ኣብዝሓለይ፣ ኣልዕለኒ፣ ደኺመ፣ ተሓሊለ፣ ሰኒፈ፣ ወዲቐ፣ ሕጂ ግና ኣበርትዓኒ እንተልናዮ እግዚኣብሔር ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ኣተንሳእ የብለካ። ናይ እንደገና ኣምላኽ ስለ ዝኾነ እግዚኣብሔር እንደገና ሓይሊ ህበካ፣ እንደገና ጉልበት ህበካ፣ እንደገና ህይወት ህበካ፣ እንደገና ጸጉኡ የዕጥቐካ እግዚኣብሔር። ኣነ ንስኻትኩም ግና ምእማን ግና ናትና ግደ እዩ ኣሕዋተይ። ኣብ እግዚኣብሔር ዛዕ ኢልካ ምውዳቕ፣ ድኻምካ ምእማን ግና ናተይን ናትኩምን ግደ እዩ ኣሕዋተይ። ክንኮኖ ዘይግብኣና፣ ክንመላለሶ ዘይግብኣና፣ ንመንፈሳውነትና ዘይምጥን ህይወት ደረጃ እንተሎ ኣብ ህይወትና እናተኣመንና፣ ኣምላኸይ። ትዕግስትኻ ናይ ጻድቃ ኣነስ ምሕረትካ ጎይታ። ሃሌሉያ። ፍቕርኻ ምሕረትካ ለውሃትካ ኣነስ ይገርመኒ ትዕግስትኻ ንዓይ ጻድቃ። ከመይ ዝበለ ድዩ እቲ ባርያትካ ካብ ደቂ ሰብ ፍሉይ ምሕረት ሩይኻ። ሰብ ፍሉይ ኮይንካ ተረኺብካ ዘይትጽብጽብ ሓጢኣት ብፍቕሪ ፍሉይ ኢኻ። ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ ትዕግስትኻ ንዓይ ጻርካ። ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ ትዕግስትኻ ንዓይ ጻርካ። ሃሌሉያ። ኢየሱስ ፍሉይ ኢኻ፣ ብምሕረት ሃብታም ኢኻ ኣቦ፣ ጸይርካና ኣለኻ ፍቕርኻ እግዚኣብሔር። ሃሌሉያ። ሼካላ ባፎዳ ባሽ። ከመይ ዝበለ ድዩ እቲ ባርያትካ ኣብ ደቂ ሰብ ፍሉይ ብምሕረት ግሩም ኢኻ። ኣነስ ይገርመኒ ፍቕርኻ ምሕረትካ ለውሃትካ። ኣነስ ይገርመኒ የሱሰይ ፍቕርኻ ንዓይ ጻርካ። ፍሉይ ፍቕርኻ ወጎይታ፣ ፍሉይ ምሕረትካ የሱስ፣ ፍሉይ ምሕረትካ ኣቦ። ሃሌሉያ። ጸይርካና ዘለኻ ስለዚ ምሕረት ክንቅበልሲ፣ ምእንቲ ክንቅበልሲ፣ ብግዜ ጸበባና እውን ረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባና እውን ንረድኤትና ዝኸውን ጸጋ ክንቅበልሲ፣ ብትብዓት ናብ ዝፋን ጸጋ ንቕረብ። ናብቲ ኩሉ ዝኽእል ኣምላኽ፣ ናብቲ ጸጋ ዝኾነ ኣምላኽ፣ ጸጋ ናቱ ዝኾነ ኣምላኽ፣ ናብኡ ንቕረብ እዩ ዝብለና ዘሎ ኣሕዋተይ። ተስፋ ኣሎ። ኣብ ውድቀት ተስፋ ኣሎ። ኣብ ድኻም ተስፋ ኣሎ። ኣብ ዝኾነ ይኹን እዋን ተስፋ ኣሎ ኣሕዋተይ። ናብ ዝፋን ጸጋ ግን ምቕራብ፣ እግዚኣብሔር ይረድእ እዩ፣ እግዚኣብሔር የልዕል እዩ፣ እግዚኣብሔር ሓይሊ ይህብ እዩ፣ እግዚኣብሔር የተንስእ እዩ። ኣሜን፣ ኣሜን። ስለዚ ብትብዓት ኣቦና ስለ ዝኾነ ትብዓት ኣለና። ኣብ ዝኾነ ይኹን ደረጃ ህይወት ንሃሉ፣ እግዚኣብሔር ኣቦና እዩ። ስለዚ ጸጋ ንሕተት ካብ እግዚኣብሔር፣ ሓይሊ ንሕተት ካብ እግዚኣብሔር፣ ብርትዐ ንሕተት ካብ እግዚኣብሔር፣ ደገፍ ንሕተት ካብ እግዚኣብሔር። ኣብ ህይወትና ክተንስኣና እግዚኣብሔር። ከም ቤት ኣምላኽ እውን እንተኾነ ክንኮኖ ዝግብኣና ዘይኮንናዮ፣ እግዚኣብሔር ጸጋ ንሕተት ስሊኡ እውን ሓይሊ ክህብ ክረድኣና። ኣቦ፣ ቅድሜኻ ንቕርብ ኣለና እግዚኣብሔር፣ ቅድሜኻ ንቕርብ ኣለና ጎይታ። ኣቦ ምሕረት፣ ምንጪ ኩሉ ሰናይ ንስኻ ኢኻ። እንደገና ኣምላኽ ኢኻ እግዚኣብሔር። ትሕድስ ኣምላኽ፣ ነፍስኺ ዝሕድስ ከም ዝበለ ቃልካ፣ ትሕድሰና ኣምላኽ፣ ሓድሰና። እንደገና ህይወት ሃበና ጎይታ፣ እንደገና ሓይሊ ሃበና እግዚኣብሔር፣ እንደገና እግዚኣብሔር ኣምላኸይ። ሃሌሉያ። ካብ ታሪኽ ሰብ ፍሉይ ኮይንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊስካ። እቲ ባርያትካ ትጽበ ሓድሽ ብምሕረት ለዋህ ኢኻ። ኣነስ ይገርመኒ ፍቕርኻ፣ ምሕረትካ፣ ለውሃትካ። እወ የሱስ። ኣነስ ይገርመኒ ትዕግስትኻ፣ ንዓይ ፍቅርካ። ኣነስ ይገርመኒ ምሕረትካ፣ ፍቕርኻ፣ ለውሃትካ። ኣነስ ይገርመኒ ትዕግስትኻ፣ ንዓይ ፍቃድካን። ካብ ደቂ ሰብ ፍሉይ ኮይንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊስካ። ካብ ደቂ ሰብ ፍሉይ ኮይንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊስካ። ኣነስ ይገርመኒ ፍቕርኻ፣ ምሕረትካ፣ ለውሃትካ። ኣነስ ይገርመኒ ትዕግስትኻ። ሃሌሉያ። ዓይ ጻድካ ኣነስ ይገርመኒ ፍቕርኻ ምሕረትካ ለውሃትካ ኣነስ ይገርመኒ ትዕግስትኻ ንዓይ ጻድካ። ሃሌሉያ። ኢየሱስ ጎይታ ኢኻ ንስኻ። ሃሌሉያ። ጼርካና ኣለኻ ብምሕረትካ። ሃሌሉያ። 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 እግዚኣብሔር መሓሪ ኣምላኽ እዩ። እግዚኣብሔር ንህዝቡ ዝጸውር ኣምላኽ እዩ። ምሕረቱ ኣይተወደአን ከም ዝበለ ቃሉ እግዚኣብሔር ይመስገን። እግዚኣብሔር ሰናይ እሞ ምሕረቱ ኸዓ ንዘለኣለም ይነብር ይብል ቃሉ እግዚኣብሔር ይመስገን። ስለዚ ኣሕዋተይ ደው ምባልና ምምልላስና እዝን እትን ምዃኑ ኣብ ህይወትና ምሕረት እግዚኣብሔር ጥራይ እዩ። ረድኤት እግዚኣብሔር ጥራይ እዩ ዘንብረና ዘሎ። ናትና ብቕዓት ወይ ከዓ ናትና እሙንነት ኣይኮነን ዘንብረና ዘሎ። እግዚኣብሔር ግን ራሕሪሕልና፣ እግዚኣብሔር ግን ረዲእና፣ እግዚኣብሔር ግን ጸግኡ ኣብዚሕልና ኣሎ። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽ ይኹን። እስከ ሕጂ እውን ክንጽሊና ክብሪ ንጎይታ ይኹን። መንፈስ ቅዱስ ድማ ኣብ ህይወትና፣ መንፈስ ቅዱስ ድማ ኣብ መንጎና፣ መንፈስ ቅዱስ ድማ ኣብ ማሕበርና፣ መንፈስ ቅዱስ ድማ ኣብ ማእኸልና። ሃሌሉያ። ክንዕድሞ ኢና። እግዚኣብሔር ይመስገን። ናይ ክብሪ ዕዱም ናይ ሓድሽ ኪዳን ንሱ እዩ። እግዚኣብሔር ይመስገን። ዝረድኣና ንሱ እዩ። ሓይሊ ዝበና ንሱ እዩ። ሃሌሉያ። ጸጋ ዝበና ንሱ እዩ። ምስትውዓል ዝበና ንሱ እዩ። ዝምህረና ንሱ እዩ። ንጎይታ ክንፈልጦ ዝገብረና ንሱ እዩ። ቃሉ ዝገልጸልና ንሱ እዩ። ንሕብረትና ደኣስር እውን ንሱ እዩ። ስለዚ ሃሌሉያ። ኣብ ግብረ ሐዋርያት ምዕራፍ 2 ከምዚ ይብለና ኣሕዋተይ፣ ናይ እግዚኣብሔር ቃል ከምዚ ይብለና። ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦምዋ ዘለዉ ቤት እውን ብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ ይብለና ናይ እግዚኣብሔር ቃል። እስከ ብጽምኣት ንመንፈስ ቅዱስ ከም ዝደሊ ሰብ፣ ከም ዝጸምእ ሰብ ኮይንና፣ ጽምኣትና ኣዝዩ ወሳኒ ኣሕዋተይ። ሰብ ብዝጸምኦ መጠን እዩ ዝሰቲ። ጸሚኦሞ ንመንፈስ ቅዱስ እግዚኣብሔር ይመስገን። ተጸበይልዎም ጎይታ። ከም ተስፋ ቃሉ ኸዓ ብሓደ ብሕብረት ኮይኖም ተጸምብዮሞ። መንፈስ ቅዱስ ድማ መጺኡ ወሪዱ ኣብ ልዕሊ ነፍሲ ወከፎም ከኣ ተቐሚጡ መሊእዎም ከኣ ብሓድሽ ልሳን ክጽልዩ ድማ ክዛረቡ ድማ ቋንቋታት ሂብዎም። እግዚኣብሔር ይመስገን። ኣብ መንጎና እውን ከምኡ ክኸውን ኣሕዋተይ፣ ካብ ድንዛዘ ክንወጽእ ኣሕዋተይ፣ ካብ ዕዛመ ክንወጽእ ኣሕዋተይ፣ ካብ ድኻም ክንወጽእ ኣሕዋተይ፣ ካብ ድሕዘና ዘበለ ኩሉ ምውጻእ ክኾነልና ሓይሊ መንፈስ ቅዱስ ተዓጢቕና ግና ብመንፈስ ቅዱስ ክንኣቲ ክንወጽእ። ሃሌሉያ። መንፈስ ቅዱስ ክመልኣና፣ ሓይሊ መንፈስ ቅዱስ ኣብ መንጎና ክግለጽ ኣሕዋተይ፣ ከነቓቕሓና፣ ከበርትዓና፣ ናብ ሓሳብ ኣምላኽ ድማ ክንከይድ ክንጎይ መታን ዓቕሚ ክኾነና፣ ክመርሓና። እስኪ ካብ ዘለናዮ ንተስእ ኣሕዋተይ፣ እቶም ዓቕሚ ዘለና፣ እቶም ጉልበት ዘለና እንኽእል ሰባት ነጻ ኮይና ኢና ንጽሊ ኣሕዋተይ። ፕሊስ፣ ሰድያ ኣይሓዘና ኣይእሰረና፣ ቦታ ኣሎ። ክጽሊ ዝኽእል ኣብዚ መድረኽ መጺኡ ክጽሊ ክእል እዩ። ክብሪ ንጎይታ ይኹን። ናጽነት ትደልዩ ኣብዚ ቦታ እውን ኣለኩም። ክብሪ ንኣምላኽ። ኣይትተኣሳሰሩ። እስከ ንመንፈስ ቅዱስ ንዓድሞ ኣሕዋተይ። ንመንፈስ ቅዱስ ንዓድሞ፣ ኣብ ህይወትና ንዓድሞ፣ ኣብ ማእኸልና ንዓድሞ፣ ኣብ መንጎና ንዓድሞ። ክብሪ ንጎይታ ይኹን። ሓዊ መንፈስ ቅዱስ ኣብ መንጎና ክግለጽ፣ ክብሪ መንፈስ ቅዱስ ኣብ መንጎና ክግለጽ፣ ትእምርትን ተኣምራትን ድማ ኣብ መንጎና መታን ክኸውን፣ እግዚኣብሔር ድማ መታን ክኸብር፣ ጎይታ የሱስ ድማ ኣብ መንጎና መታን ክኸብር። ስራሕ ናይ መንፈስ ቅዱስ ሓደ ንጎይታ ምኽባር እዩ። እግዚኣብሔር ይመስገን። ሃሌሉያ። ኢራብ ንዓይኒ ማያት ከም ትናፍቆ ጎይታ፣ ንመንፈስካ ንጸምኦ ኣለና በዚ መዓልቲ እዚ። ህዝብኻ ንመንፈስካ ጸሚኡ መጺኡ ኣሎ ጎይታ። ጸሚእና መጺና ኣለና እግዚኣብሔር ህልውናኻ። ምትንካፍካ ጸሚእና መጺና ኣለና እግዚኣብሔር። መንፈስ ቅዱስ፣ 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 መንፈስ ቅዱስ። ኣሜን። መንፈስ ቅዱስ፣ ህልውና መንፈስካ ጎይታ፣ ህልውና መንፈስካ ኣብዚ ጉባኤ ጎይታ፣ ህልውና መንፈስካ ኣብ መንጎና ጎይታ፣ ህልውና መንፈስካ ኣብ ማእኸልና ጎይታ፣ ህልውና መንፈስካ ኣብ ንሓድሕድና ጎይታ፣ ህልውና መንፈስካ ኣብዚ ቤት እዚ ጎይታ፣ ህልውና መንፈስካ እግዚኣብሔር ንጸሊ ኣለና፣ ንጸምእ ኣለና፣ ንጸምኣካ መንፈስ ቅዱስ። ብዘይ ብኣኻ እሞ እንታይ ኣለና ጎይታ? ብዘይ ብኣኻ እሞ እንታይ ኣለና መንፈስ ቅዱስ? ሓይልና ንስኻ ኢኻ። ሃሌሉያ። ሓይልና ንስኻ ኢኻ። ሓይሊ መንፈስ ቅዱስ ተጸበዩ ከም ዝበለ ቃልካ። ሓይሊ መንፈስ ቅዱስ፣ ናይ መንፈስ ቅዱስ እሳት፣ ናይ መንፈስ ቅዱስ ሓዊ፣ ናይ መንፈስ ቅዱስ ሙቐት፣ ናይ መንፈስ ቅዱስ ምትንኻፍ፣ ናይ መንፈስ ቅዱስ ምትንካፍ፣ ናይ መንፈስ ቅዱስ ጣልቃ ምእታው ኣብ መንጎና ክኸውን ጎይታ። መንፈስ ቅዱስ፣ መንፈስ ቅዱስ፣ ሩባታት ማይ ህይወት ካብ መንጎና ክውሕዝ፣ ሩባታት ማይ ህይወት ካብ ከብድና ክፍልፍል፣ ሩባታት ማይ ህይወት ካብ ህይወትና ክወፅእ፣ ሩባታት ማይ ህይወት፣ ሩባታት ማይ ህይወት፣ ሩባታት ማይ ህይወት ካብዚ ህዝቢ እዚ ይውፃእ እብል ኣለኹ። ካብ ከብድና ይውሓዝ እብል ኣለኹ። ካብ ውሽጥና ይውሓዝ እብል ኣለኹ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ተስፋ ኣቦ ተጸበዩ ከም ዝበለ ቃልካ፣ መንፈስ ቅዱስ ኣብ መንጎና ክትከብር፣ ኣብ መንጎና ዕዮኻ ክትዓዪ፣ ኣብ መንጎና ከተጸናንዓና፣ ኣብ መንጎና ክትበጽሓና፣ ኣብ መንጎና ክትፍውሰና፣ ኣብ መንጎና ሓይሊ ክትመልኣና፣ ኣብ መንጎና ከተልዕለና፣ ኣብ መንጎና ክትምህረና መንፈስ ቅዱስ ንዕድመካ ኣለና። ህልውናኻ ንዕድም መንፈስ ቅዱስ። ህልውናኻ ንዕድም ኣለና መንፈስ ቅዱስ። ናይ እግዚኣብሔር መንፈስ ኣብዚ ቦታ፣ ናይ እግዚኣብሔር መንፈስ ኣብዚ ሕብረት፣ ናይ እግዚኣብሔር መንፈስ ኣብዚ ቤት እዚ ንዕድም ኣለና ጎይታ። መንፈስካ የነቓቕሓና፣ መንፈስካ ይተናኽፈና፣ መንፈስካ ይተናኽፈና፣ መንፈስካ ይተናኽፈና ክሳዕ ዝፍለጠና ጎይታ። መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ መንፈስ ቅዱስ ንፋስ፣ ናይ መንፈስ ቅዱስ ንፋስ፣ ናይ መንፈስ ቅዱስ ንፋስ፣ ሓይሊ መንፈስ ቅዱስ ኣብዚ ጉባኤ፣ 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 ህልውና መንፈስ ቅዱስ ኣብዚ ጉባኤ፣ ምጽንናዕ መንፈስ ቅዱስ ኣብዚ ጉባኤ፣ ሓይሊ መንፈስ ቅዱስ ኣብዚ ጉባኤ፣ መንፈስ ቅዱስ ኣብዚ ጉባኤ፣ መንፈስካ ኣብዚ ጉባኤ ጎይታ፣ መንፈስካ ኣብዚ ጉባኤ ጎይታ፣ መንፈስካ ኣብዚ ጉባኤ ጎይታ፣ መንፈስካ ኣብዚ ጉባኤ ጎይታ፣ ሓይሊ መንፈስካ ኣብዚ ጉባኤ፣ ሓይሊ መንፈስካ ኣብዚ ጉባኤ፣ ሓይሊ መንፈስካ ኣብዚ ጉባኤ፣ ሓይሊ መንፈስካ ኣብዚ ጉባኤ፣ ሓይሊ መንፈስካ ኣብዚ ጉባኤ። መንፈስ ቅዱስ፣ መንፈስ ቅዱስ፣ ማዳባሳካ ዶሮላባንዳ፣ ሪላባሳካ ዶሮላባንዳ፣ ካብ ከብድኹም ሩባታት ማይ ህይወት ክውሕዝ እዩ ከም ዝበለ ቃልካ ጎይታ፣ ካብ ከብዲ ህዝብኻ ሩባታት ማይ ህይወት ይውሓዝ ንብል ኣለና። ጽምኣትና መንፈስ ቅዱስ ኣርውዮ በዚ መዓልቲ እዚ። መንፈስ ቅዱስ ኣስትየና መንፈስካ። ኣስትየና መንፈስካ፣ ኣስትየና መንፈስካ፣ ኣስትየና መንፈስካ፣ ኣስትየና መንፈስካ ጎይታ፣ ኣስትየና መንፈስካ ጎይታ፣ መንፈስካ ደንግፈና ጎይታ፣ መንፈስካ ብጽሓና ጎይታ፣ መንፈስካ ምልኣና ጎይታ፣ መንፈስካ ሓይሊ ሃበና ጎይታ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ቅዱስ ናይ እግዚኣብሔር መንፈስ፣ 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 ናብ ራእይን ናብ ምግላጽን ክንሓልፍ፣ ናብ ዕቤት ክንሓልፍ፣ ናብ ራእይ ክንሓልፍ፣ ናብ ትንቢት ክንሓልፍ፣ ናብ ምግላጽ ክንሓልፍ፣ ናብ ብርትዐ ክንሓልፍ። ሃሌሉያ። መንፈስ ቅዱስ፣ ናብ ትንቢት፣ ናብ ሕልሚ፣ ናብ ራእይ፣ ናብ ምግላጽ ክንሓልፍ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ካባኻ ዝኾነ መንፈስ፣ ካባኻ ዝኾነ ሓይሊ፣ ካባኻ ዝኾነ ደገፍ፣ ካባኻ ዝኾነ ምጽንናዕ። ሃሌሉያ። ማራላባስ ሮለ በገኔ ማላባስ ሜረለ በገኔ ማላባስ ማራላ በገኔ ሜኔ መገኔ ማስ ረለ በገደ በደ በገደ ባላባስ ሜረለ በገደ በደ በገደ ባላባስ። መንፈስ ቅዱስ፣ ንፋስካ ይንፈስ ኣብዚ ቦታ እዚ። ሓይሊ መንፈስ ቅዱስ ይንፈስ ኣብዚ ቦታ እዚ። ኣብዚ ቦታ እዚ መንፈስ ቅዱስ ግዛእዮ ንብል ኣለና። መንፈስ ቅዱስ፣ መንፈስ ቅዱስ። ሃሌሉያ። ሃሌሉያ። ተስፋና ንስኻ ኢኻ። ትጽቢትና ንስኻ ኢኻ። ብዘይ ብኣኻ ምንም ከም ዘይብልና ንእመን ኣለና። መንፈስ ቅዱስ ተንክፈና፣ መንፈስ ቅዱስ ዳህሰና፣ መንፈስ ቅዱስ ሕለፈና፣ መንፈስ ቅዱስ። ሃሌሉያ። ኣብ መንጎና ግብርታትካ ግበር መንፈስ ቅዱስ። ኣብ መንጎና ተገለጽ መንፈስ ቅዱስ። ሓይሊ መንፈስካ የድልየና ኣሎ መንፈስ ቅዱስ። ብርታዐኻ የድልየና ኣሎ መንፈስ ቅዱስ። ጉልበትካ የድልየና ኣሎ መንፈስ ቅዱስ። ጸጋኻ የድልየና ኣሎ መንፈስ ቅዱስ። ሃሌሉያ። መንፈስ ቅዱስ፣ ኣርዑት ዝሰብር መንፈስ። ሃሌሉያ። ጸልማት ዝቕንጥጥ መንፈስ። ሃሌሉያ። ድኹማት ዘበርትዕ መንፈስ። ሃሌሉያ። ሓይሊ ዝህብ መንፈስካ ጎይታ፣ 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 ታሪኽና ዝልውጥ መንፈስካ ጎይታ፣ ኣገልግሎትና ዝልውጥ መንፈስካ ጎይታ፣ ኣካይዳና ዝልውጥ መንፈስካ ጎይታ፣ ጨኪና ንዓኻ ክንስዕብ ዘኽእለና መንፈስካ ጎይታ፣ ጨኪና ናባኻ ክንጠብቕ ዝገብረና መንፈስካ ጎይታ፣ ሓይሊ ዝመልኣና መንፈስካ ጎይታ፣ ንምግልጋል ሓይሊ ክንረክብ፣ ንምጽላይ ሓይሊ ክንረክብ፣ ቃልካ ንምንባብ ሓይሊ ክንረክብ፣ መንፈስ ቅዱስ ርድኣና፣ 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 ርድኣና መንፈስ ቅዱስ ርድኣና ንብል ኣለና። በዚ መዓልቲ እዚ ምልኣት መንፈስካ ኣብዚ ጉባኤ እዚ፣ ህልውና መንፈስካ ኣብዚ ጉባኤ እዚ፣ ሓይሊ መንፈስካ ኣብዚ ጉባኤ እዚ፣ ሓይሊ መንፈስካ ኣብዚ ጉባኤ እዚ፣ ናይ መንፈስ ቅዱስ እሳት ኣብዚ ጉባኤ እዚ። ሃሌሉያ። ድኻምና ዝበልዕ እሳት፣ ድኻምና ዝበልዕ እሳት፣ ድኻምና ዝበልዕ እሳት። ሃሌሉያ። ሃሌሉያ። ዝመልኣና ናይ እንደገና ኣምላኽ፣ እንደገና ሓይሊ ዝበና፣ እንደገና ተስፋና ዝሕድስ፣ እንደገና መንገድና ዝጸርግ ሓይሊ መንፈስካ ኣብ መንጎና ጎይታ፣ ሓይሊ እሳት መንፈስካ ጎይታ፣ ሓይሊ ቅዱስ መንፈስካ ጎይታ፣ ሓይሊ ቅብኣት መንፈስካ ጎይታ ኣብዚ ቦታ እዚ ኣወዳትን ኣዋልድናን ናብ ራእይን ናብ ምግላጽን ክንሓልፉ፣ ኣረገውትና ድማ ሕልሚ ክሓልሙ መንፈስ ቅዱስ ወይ። ሃሌሉያ። እታ ፍልይቲ መዓልቲ ትኹነልና እዛ መዓልቲ እዚኣ። ናይ መንፈስካ መዓልቲ ትኹነልና መንፈስ ቅዱስ እዛ መዓልቲ እዚኣ። ምሕዳስ ኣብ ህይወትና፣ ምሕዳስ ኣብዚ ማሕበር እዚ፣ ምሕዳስ ኣብ ኣገልግሎትና፣ ምሕዳስ ኣብ ናብራና፣ ኣብ ኩሉ ህይወትና መንፈስ ቅዱስ። ሃሌሉያ። መንፈስና እዩ ዝሕድሰና፣ ጸጋኻ እዩ ዝሕድሰና መንፈስ ቅዱስ። ቅዱስ ናይ እግዚኣብሔር መንፈስ፣ ሃሌሉያ። ንጸምኣካ ኣለና ኣብዚ ጉባኤ እዚ። ሃረር ንብለካ ኣለና መንፈስ ቅዱስ። ንደልየካ ኣለና መንፈስ ቅዱስ። ንደልየካ ኣለና ኣብ ጉባኤና። ንደልየካ ኣለና ኣብ ህይወትና፣ ንደልየካ ኣለና ኣብ ማሕበርና፣ ንደልየካ ኣለና ኣብ ኣገልግሎትና መንፈስ ቅዱስ። ሃሌሉያ። ህልውናኻ መንፈስ ቅዱስ፣ ህልውናኻ ኣብዚ ጉባኤ እዚ። ብዘይ መንፈስካ ምንም ከም ዘይንገብር ንእመን ኣለና። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ሓይሊ ሃበና። ኣበርትዓና መንፈስ ቅዱስ፣ ኣበርትዓና መንፈስ ቅዱስ፣ ኣቕንዓና መንፈስ ቅዱስ፣ መንገድና ኣፍልጠና መንፈስ ቅዱስ፣ ተዛረበና ንብል ኣለና መንፈስ ቅዱስ። መንፈስ ቅዱስ ሓይልኻ፣ ህልውናኻ፣ ምድህስሳትካ፣ ምብጻሕኻ፣ ምትንኻፍካ ይኹነልና በዚ መዓልቲ እዚ። ይኹነልና። ሓቀኛ ምብጻሕ ይኹነልና። ሓቀኛ ምብጻሕ ይኹነልና በዚ መዓልቲ እዚ። ናይ መንፈስ ቅዱስ ምብጻሕ ይኹነልና በዚ መዓልቲ እዚ። ናይ መንፈስ ቅዱስ ምሕዳስ ይኹነልና በዚ መዓልቲ እዚ። ሃሌሉያ። ሃሌሉያ። ኢየሱስ ጎይታ ኢኻ። መንፈስ እዚ ቅብኣት ይደሊ ኣለኹ ሓዊ መንፈስካ እደሊ ኣለኹ። ሃሌሉያ፣ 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 ሃሌሉያ። ጸውዕዎ ንመንፈስ ቅዱስ ኣሕዋተይ። ጸውዕዎ ክሳዕ ሓይሊ ዘለኩም። ኣምላኽ ንምጽዋዕ ሓይሊ ክሳዕ ዝሃበኩም ጸውዕዎ ንመንፈስ ቅዱስ ኣብ ህይወትኩም። ድስሰኒ ቁስለይ ሪኻ ክትበጽሓኒ የማነይትኻ፣ ክትሓልፈኒ ሕያወይቲ ኢድካ። ኣሜን። ደሊ ኣለኹ፣ ደሊ ኣለኹ ሓዊ መንፈስካ። ኣሜን። እደሊ ኣለኹ ሓዊ መንፈስካ ክድስሰኒ ቁስለይ ሪኻ ክትሓልፈኒ የማነይትኻ፣ ክትሓልፈኒ ሕያወይቲ ኢድካ። ኣሜን። እደሊ ኣለኹ ሓዊ መንፈስካ። እደሊ ኣለኹ ሓዊ መንፈስካ ክድስሰኒ ቁስለይ ሪኻ ክትሓልፈኒ የማነይትኻ፣ ክትሓልፈኒ ሕያወይቲ ኢድካ። ኣሜን። ሃሌሉያ። ደሊ ኣለኹ ሓዊ መንፈስካ። ኣሜን። ይደሊ ኣለኹ ሓዊ መንፈስካ ክትድስሰኒ ቁስለይ ርኢኻ ክትሕዘኒ የማነይትኻ። ክትሓልፈኒ ሕያወይቲ ኢድካ። ኣሜን። ደሊ ኣለኹ ሓዊ መንፈስካ። ኣሜን። ይደሊ ኣለኹ ሓዊ መንፈስካ ክትስሰኒ ቁስለይ ርኢኻ ክትሕዘኒ የማነይትኻ። ክትሓልፈኒ ሕያወይቲ ኢድካ። ኣሜን። ሃሌሉያ። ጎይታ የሱስ ኢድካ ትሕለፈና። ሃሌሉያ። ኣሜን። ኣተበርትዕ ኢድካ፣ ተሐይል ኢድካ፣ መንፈስካ። ሸኮዳዳዳ። ይደልየካ ኣለኹ። ኣሜን፣ ኣሜን፣ ኣሜን። መንፈስ ቅዱስ እንደልየካ ኣለና ኣብዚ ጉባኤ እዚ። መንፈስ ቅዱስ፣ ብዘይ ህልውናኻ ምንም ከም ዘይብልና ንእመን ኣለና። መንፈስ ቅዱስ፣ ሃሌሉያ፣ ሓይልና ንስኻ ኢኻ፣ ምርሒትና ንስኻ ኢኻ፣ ጥበብና ንስኻ ኢኻ መንፈስ ቅዱስ ንብል ኣለና። ኣብዚ ጉባኤ እዚ እግዚኣብሔር መንፈስ ቅዱስ፣ ሓይሊ ቅዱስ መንፈስካ ይመላለስ ጎይታ። ሓይሊ ቅዱስ መንፈስካ ይምላእዮ ህዝብኻ ጎይታ። ሓይሊ ቅዱስ መንፈስካ ይምላኣና ጎይታ። ሓይሊ ቅዱስ መንፈስካ ኣብ መንጎና ይሕደር ጎይታ። ናትካ ምምጻእ ንህዝብኻ ለውጢ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ናይ እግዚኣብሔር መንፈስ ኣብ መንጎና ኣሕዋተይ፣ ንሱ እሙን እዩ እግዚኣብሔር። ሃሌሉያ። እስከ ብዛዕባ መንፈስ ቅዱስ እናጸለና ከለና ህይወትና መንፈስ ቅዱስ ክመልኣና፣ ናይ እንደገና ኣምላኽ፣ ናይ እንደገና ጎይታ ንህይወትና ሓይሊ ክበና፣ ጉልበት ክበና፣ ንምእታው ንምውጻእ ሓይሊ፣ ንምንባር ሓይሊ፣ ንኣምላኽ ንምምስጋን ሓይሊ፣ ንምጽላይ ሓይሊ፣ ንምንባብ ሓይሊ፣ ምስ ኣሕዋት ንምምልላስ ሓይሊ ዝኾነና ኣሕዋተይ መንፈስ ቅዱስ ጥራይ እዩ። ሰብ መንፈስ ቅዱስ ክጎድሎ ከሎ ቀጨውጨው ይመጽእ። ስለዚ ነዚ መንፈስ እዚ ኣብ ህይወትና ርድኣና ንበሎ ንእግዚኣብሔር። እዚ እናተጸበና እግዚኣብሔር ይመስገን። ምናልባት ክጽልየልኩም እትደልዩ ሎማዓንቲ ሎማዓንቲ ክጽልየለይ እደልየ ኢሉ ሓሲቡ ምስ እግዚኣብሔር ተወራሪዱ ጸልዩ ደልዩ ደልያ ደሊና ድመጻና እንተለና ቅልጥፍ ኢልና ኣብዛ ቅድሚት። እተጸላኣና ክኸውን ይኽእል እዩ። ሕቶታት ከም ሰባት ድማ ዝበዝሓና ክኸውን ይኽእል እዩ። የሱስ ጎይታ ኢኻ ንስኻ። መንፈሳዊ ውግእ እውን ኣብ ህይወትና ዘለና ክንከውን ንኽእል ኢና። እዚ እንጽውዖ ዘለና መንፈስ ኣብ መንጎና ኣሎ። እዚ ንጽውዖ ዘለና ናይ እግዚኣብሔር መንፈስ ኣብ መንጎና ኣሎ ኣሕዋተይ። ንሱ ከም ቃል እዩ። እግዚኣብሔር ይመስገን። ናይ እግዚኣብሔር ቃል ኣብ ያዕቆብ ከምዚ ይብለና፣ ኣብ ማእኸልኩም ዶ ሓሳረ መከራ ዝጸግብ ኣሎ? ይጸሊ። ሕጉስ ዶ ኣሎ? ይዘምር። ኣብ ማእኸልኩም ከ ዝሓመመ ዶ ኣሎ? ንሽማግለታት ማሕበር ይጸውዕ፣ ንሳቶም ከኣ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ ይብለና ናይ እግዚኣብሔር ቃል። እግዚኣብሔር ይመስገን። ስለዚ ብመንገዲ ቃል ኣምላኽ ኢና ንጽሊ ኣሕዋተይ። እዚ ናይ እግዚኣብሔር ቃል እዘና ከም ዘሎ ኢና ንጽሊ ዘለና። ኣምላኽ ድማ ንቃሉ የኽብሮ እዩ። ኣምላኽ ድማ ንቃሉ እግዚኣብሔር ይመስገን እንታይ ይገብሮ እዩ? የኽብሮ እዩ ኣሕዋተይ። ስለዚ ክንጽሊ ኢና። እቶም ኣብ ቦታና ዘለና ድማ እስከ ንጸሊ ኣሕዋተይ፣ ንጸሊ። እግዚኣብሔር ክረድኣና፣ እግዚኣብሔር ክድግፈና። ጾር ኣሕዋትና ጾርና እዩ፣ ኣካላት ስለ ዝኾንና ማለት እዩ። ጾር ናይዞም ኣብ ቅድሚት ዘለዉ ጾር ሓድሕድና እዩ። ስለዚ ስሊኦም ኩልና ንጸሊ። እግዚኣብሔር ይመስገን፣ ኢድ ኣምላኽ ኣብ ልዕሊኦም ክትከውን። ሃለሉያ። ሽማግለታት እንዲ ዝብል ናይ እግዚኣብሔር ቃል፣ ኣብዚ ቅድሚት እሞ ንምጻእ ሽማግለታት። ሃለሉያ። ንኣምላኸይ ይኣምኖ ይኣምኖ፣ ኣነሲ ንየሱሰይ ይኣምኖ ይኣምኖ፣ ከም ዘይኽእል ይኣምኖ፣ ከም ዘይፍጽም ይኣምኖ፣ ይኣምኖ ይኣምኖ፣ ኩሉ ከም ዘይኽእል ይኣምኖ፣ ኩሉ ከም ዘይፍጽም ይኣምኖ፣ ይኣምኖ ይኣምኖ። ኣነሲ ንኣምላኸይ ይኣምኖ ይኣምኖ፣ ኣነሲ ንየሱሰይ ይኣምኖ ከም ዝኽእል ይኣምኖ፣ ዝበሎ ከም ዝፍጽም ይኣምኖ፣ ይኣምኖ ይኣምኖ፣ ኩሉ ከም ዝኽእል ይኣምኖ፣ ዝበሎ ከም ዝፍጽም ይኣምኖ፣ ይኣምኖ ይኣምኖ። ኣነስ ንኣምላኸይ ህወ ከምቲ ዝብሎ ከምኡ ከም ዝገብር ኣጸቢቐ ይኣምኖ። ንዕኡ ኣሚናስ ዓሪፋላ ነብሰይ፣ ኣብ ጎይታይ ኮይኑ ንትምክሕተይ። ሓቅኻ ንዘለኣለም እሙን ምዃንካ፣ ውሉድ ወለዶ ንዘለዓለም ይነብር። ሓቅኻ ንዘለዓለም እሙን ምዃንካ ንውሉድ ወለዶ ኣጸቢቕካ ይነብር። ሃሌሉያ። ኣነስ ኣምላኸይ እወ ከምዚ ክብሎ ከምኡ ከም ዝገብር ኣጸቢቐ ይኣምኖ። ንዕኡ ኣሚና ዓሪፋ ኣላ ነብሰይ፣ ኣበነይ ትምክሕተይ ኮይኑሎ ትምክሕተይ። ሓቅኻ ዘለዓለም እሙን ምዃንካ ዘለዓለም ይነብር። ዘለዓለም እሙን ምዃንካ ዘለዓለም። ኣነሲ ንኣምላኸይ ይኣምኖ፣ ይኣምኖ። ኣነሲ ንኣምላኸይ ይኣምኖ፣ ይኣምኖ፣ ይኣምኖ። ዋላ ከምቲ ፍጹም ይኣምኖ፣ ይኣምኖ፣ ይኣምኖ። ከም ዝኽእል ይኣምኖ፣ ዋላ ከምዚ ፍጹም ይኣምኖ፣ ይኣምኖ፣ ይኣምኖ። ሃሌሉያ። ሰናይ ጽቡቕ ውህበት ካብቲ ምምልላስ ጽላል ዘይብሉ ብርሃናት እዩ ዝቕበል። ንድልየተይ ብጽቡቕ ነገር እተጽግብ ምንጪ ኩሉ ሰናይ ኢኻ እሞ ንዓኻ ክብሪ። ኣባኻ ተወኪሉ ፍጹም ኣይሓፈርኩን። ንስምካ ጸዊዐ ሓደ ሰኣንኩ። ኣባኻ ተወኪለ ፍጹም ኣይሓፈርኩን። ንስምካ ጸዊዐ፣ ሃሌሉያ፣ ሓደ ሰኣንኩ። ኣነሲ ንኣምላኸይ ይኣምኖ፣ ይኣምኖ። ኣነሲ ንየሱሰይ ይኣምኖ፣ ይኣምኖ። ኩሉ ከም ዝኽእል ይኣምኖ፣ ዋላ ከም ዘይጠልም ይኣምኖ፣ ይኣምኖ፣ ይኣምኖ። ኩሉ ከም ዝኽእል ይኣምኖ፣ ዋላ ከም ዘይጠልም ይኣምኖ፣ ይኣምኖ፣ ይኣምኖ። ኣነሲ ንኣምላኸይ ይኣምኖ፣ ይኣምኖ። ኣነሲ ንየሱሰይ ይኣምኖ፣ ይኣምኖ። ኩሉ ከም ዝኽእል ይኣምኖ፣ ዋላ ከም ዘይጠልም ይኣምኖ፣ ይኣምኖ። ሃሌሉያ። ኩሉ ከም ዝኽእል ይኣምኖ፣ ዋላ ከም ዘይጠልም ይኣምኖ፣ ይኣምኖ፣ ይኣምኖ። ኣነሲ ንኣምላኸይ ይኣምኖ፣ ይኣምኖ። ኣነሲ ንየሱሰይ ይኣምኖ፣ ይኣምኖ። ኩሉ ከም ዝኽእል ይኣምኖ፣ ዋላ ከም ዘይጠልም ይኣምኖ፣ ይኣምኖ፣ ይኣምኖ። ኩሉ ከም ዝኽእል ይኣምኖ፣ ዋላ ከም ዘይጠልም ይኣምኖ፣ ይኣምኖ። ሓሳብካ ትሓስቦ ንህይወተይ ፍጹም ኣይቅየርን ዝመጸ ተመጸ ኩሉ ከም ትኽእል ዓይነይ ሪኣትካ ዝበልካዮ ትፍጽም እሙን ኣምላኽ ኢኻ። ሓሳቡ ከይቅይር ንሱ ሰብ ኣይኮነን ዝበሎ ከይጠልም ወዲ ሰብ ኣይኮነን ዝበሎ ከይቅይር ንሱ ሰብ ኣይኮነን ዝበሎ ከይጠልም ወዲ ሰብ ኣይኮነን። ኣነሲ ንኣምላኸይ ይኣምኖ እየ ይኣምኖ ኣነሲ ንየሱሰይ ሃሌሉያ ኩሉ ከም ዝኽእል ይኣምኖ ወላ ከም ዘይጠልም ይኣምኖ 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 ኩሉ ከም ዝኽእል ይኣምኖ ወላ ከም ዘይጠልሞ ይኣምኖ ይኣምኖ ኣነሲ ንኣምላኸይ ይኣምኖ ይኣምኖ ኣነሲ ንየሱስ ሃሌሉያ ኩሉ ከም ዝኽእል ይኣምኖ ወላ ከም ዘይጠልም ይኣምኖ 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 ኩሉ ከም ዝኽእል ይኣምኖ ወላ ከም ዘይጠልም ይኣምኖ ይኣምኖ ኣነሲ ንኣምላኸይ ይኣምኖ ይኣምኖ ኣነሲ ንየሱሰይ ይኣምኖ ሃሌሉያ ዝኽእል ይኣምኖ ወላ ከም ዘይጠልም ይኣምኖ ይኣምኖ ዝኽእል ይኣምኖ ወላ ከም ዘይጠልም ይኣምኖ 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 ኩሉ ከም ዝኽእል ይኣምኖ ወላ ከም ዘይጠልም ይኣምኖ ይኣምኖ። ሃሌሉያ። እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለም ኣብ ዝፋኑ ኣለዉ ኣሕዋተይ። እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ሃሌሉያ ወ እግዚኣብሔር ዘለዓለማዊ ኣብ ዝፋኑ ንሱ ኣይነቓነቐ ዘምልኾ ኣምላኸ ኣይደክም ኣይሕለ ኣብ ዝፋኑ ንሱ ኣይነቓነቐ ዘምልኾ ኣምላኸ ኣይደክም ኣይሕለ ኣይደክም ኣይሕለ ኣይደክም ኣይሕለ ኣይደክም ኣይሕለ ኣይደክም ኣይሕለ ኣይደክም ኣይሕል ናተይ ጎይታ የሱስ ወ ኣይደክም ኣይሕለ ኣይደክም ኣይሕለ ኣይደክም ኣይሕል ኣይደክም ወ ኣይደክም ኣይሕል ናተይ ጎቦ ኣይደክም ኣይሕለ ኣይደክም ኣይሕለ ኣይደክም ኣይሕለ ናተይ ኣቦ ወ ኣይደክም ኣይሕለል ኣይደክም ኣይሕለል የሱስ ጎይታ ወ ኣይደክም ኣይሕለል ኣይደክም ኣይሕለል። እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለም። ንበሎ እስከ ኣሕዋተይ ወኒ። እግዚኣብሔር ትማሊ ዝሰርሕ ዝነበረ። እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለም። እስከ በልዎ ኣሕዋተይ። እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ። ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። እወ ጎይታ የሱስ ኣይደክም ኣይሕለል። ናተይ ኣቦይ እወ ኣይደክም ኣይሕለል። ሃሌሉያ። ኣይደክም ኣይሕለል፣ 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 ኣይደክም ኣይሕለል። ዘምልኾ ኣምላኸይ ኣይደክም ኣይሕለል፣ ኣምልኽም ኣይሕለል፣ ኣይደክም ኣይሕለል። ዘምልኾ ኣምላኸይ ኣይደክም ኣይሕለል፣ ኣይደክም ኣይሕለል። ሃሌሉያ ወ ኣይሕለል፣ ኣይደክም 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 ኣይሕለል። ኣይደክም ኣይሕለል፣ ኣይደክም ኣይሕለል። እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ እግዚኣብሔር ዘላለማዊ። ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ናተይ ኢየሱስ ወ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር። ብኣሰር ኣሰር ኣይትብጻሕን ኢኻ፣ በእምሮ ሰባት ኣይትግመትን ኢኻ። ብኣሰር ኣሰር ኣይትብጻሕን ኢኻ፣ በእምሮ ሰባት ኣይትግመትን ኢኻ። መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር። ብኣሰር ኣሰር ኣይትብጻሕን ኢኻ፣ በእምሮ ሰባት ኣይትግመትን ኢኻ። ብኣሰር ኣሰር ኣይትብጻሕን ኢኻ፣ በእምሮ ሰባት ኣይትግመትን ኢኻ። መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር። ኢየሱስ ወ መንክር። መንክር ኢኻ፣ መንክር። ብኣሰር ኣሰር ኣይትብጻሕን ኢኻ፣ በእምሮ ሰባት ኣይትግመትን ኢኻ። ብኣሰር ኣይትብጻሕን ኢኻ፣ በእምሮ ሰባት ኣይትግመትን ኢኻ። መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር። ብኣሰር ኣሰር ኣይትብጻሕን ኢኻ፣ በእምሮ ሰባት ኣይትብጻሕን ኢኻ፣ ብኣሰር፣ ሃሌሉያ፣ ኣይትብጻሕን ኢኻ፣ በእምሮ ሰባት ኣይትብጻሕን ኢኻ፣ ብኣሰር ኣሰር ኣይትብጻሕን ኢኻ፣ ኣይትብጻሕን ኢኻ። ኣይትብጻሕን ኢኻ። ኣይትብጻሕን ኢኻ። ኣይትብጻሕን ኢኻ። ብኣእምሮ ሰባት ኣይትብጻሕን ኢኻ። መንክር ኢኻ። መንክር፣ መንክር ኢኻ። መንክር፣ መንክር ኢኻ። መንክር፣ መንክር ኢኻ። መንክር። ትብጻሕን ኢኻ። ኣይትብጻሕን ኢኻ። ትብጻሕን ኢኻ። ኣይትብጻሕን ኢኻ። ኣይትብጻሕን ኢኻ። ኣይትብጻሕን ኢኻ። ኣይትብጻሕን ኢኻ። ብኣእምሮ ሰባት ኣይትብጻሕን ኢኻ። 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 ዕልልታ ዘለዎ ንእግዚኣብሔር፣ ምስጋና ዘለዎ ንእግዚኣብሔር። ሃሌሉያ! እግዚኣብሔር ዝኣምላኹ ህዝቢ ብፁዕ እዩ። ኣሜን። እግዚኣብሔር ዝኣምላኹ ህዝቢ ብፁዕ እዩ። ኣሜን። እግዚኣብሔር ዝኣምላኹ ህዝቢ ብፁዕ እዩ። ኣሜን። ኣሜን። ኣብ ድንኳን ጻድቃን እንታይ ኣሎ? እልልታ። ኣብ ድንኳን ጻድቃን እንታይ ኣሎ? ሃሌሉያ። ሃሌሉያ። ኢየሱስ ጎይታ። ኣብ ድንኳን ጻድቃን ድምፂ ዕልልታ ኣሎ። እግዚኣብሔር ይመስገን። ክብሪ ንጎይታ ይኹን። ሃሌሉያ። ሃሌሉያ። እስከ ሕጂ እውን ክንጸሊ ኢና። ጸሎትና ናብቲ ካልኣይ ክፋል ክንሓልፍ ኢና። እግዚኣብሔር ይመስገን። ስለ ቤተ ክርስቲያን ከኣ ሕጂ ክንጽሊ ኢና። ስለ ቤተ ክርስቲያን ክንጽሊ ኢና። እግዚኣብሔር ይመስገን። ናይ እግዚኣብሔር ቃልሲ ከምዚ ይብለና፣ ግብረ ሐዋርያት ምዕራፍ 9 ዘሎ ሓሳብ ኣብ 31 ከምዚ ይብለና፣ ከምኡ ኸኣ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ። እናተሃንጸትን ብፍርሃት እግዚኣብሔር እናተመላለሰትን ብምርዳእ መንፈስ ቅዱስን እናዓበየት ከደት ይብለና ናይ እግዚኣብሔር ቃል። ስለዚ ኣብ መንጎና ሰላምን ህድኣትን ክኸውን ብኩሉ ወገን ማለት እዩ። እናተሃነጽና፣ ንሓድሕድና እናተሃናነጽና፣ እናበርታዕና፣ እግዚኣብሔር ይመስገን፣ ብመንፈስ ቅዱስ፣ ብምርዳእ መንፈስ ቅዱስ ድማ እናዓበና ክንከይድ እግዚኣብሔር ክረድኣና። ክብሪ ንኣምላኽ ይኹን። ክንፈሪ፣ ምድሪ ክንመልእ፣ ጽልዋ ኣብዚ ገጽ ምድሪ ከነሕድር። ክብሪ ንኣምላኽ ይኹን። እግዚኣብሔር ክረድኣና ንጸሊ ኣሕዋተይ። ሃሌሉያ። ንቤተ ክርስቲያን እናሓሰብና እዚ ነገር እዚ ክንጽሊ ኢና። ኣብዚ መወዳእታ ዘመን፣ ሃሌሉያ፣ ቤተ ክርስቲያን ዕጥቃ ሸጥ ኣቢላ ነቲ እተጸዋዓትሉ ጻውዒት ክትነብር፣ ነቲ እተፈጥረትሉ ምፍጣር ክትነብር፣ ንዕላማኣ ክትነብር ክትክእል፣ ኣብ ንሓድሕድና ድማ እግዚኣብሔር ይመስገን ሰላምን ህድኣትን ምርዳእ መንፈስ ቅዱስን ምትህንናጽን ክኸውን ኣሕዋተይ ንጸሊ፣ ንጸሊ። ቤተ ክርስቲያን ክትብርትዕ፣ ማሕበር ኣምላኽ ክትብርትዕ፣ ኣነ ንስኻትኩምን ክንብርትዕ፣ ማሕበርና ክብርትዕ፣ ነዚ ከተማ እዚ ድማ ንበረኸት ክንከውን። ሃሌሉያ። እግዚኣብሔር ክረድኣና፣ ኣምላኽ ርድኣና ንበሎ። ኣምላኽ ርድኣና ንበሎ። ካብ ድንዛዘ ከውፅኣና፣ ካብ ብዕዛዘ ከውፅኣና፣ ካብ ድኻም ከውፅኣና እግዚኣብሔር፣ ካብ ሸለልትነት ከውፅኣና፣ ሲሪየስ ደይ ምዃን ከውፅኣና እግዚኣብሔር ርድኣና ንበሎ። ረድኤትና እግዚኣብሔር ኣሕዋተይ። ደኺምና ኣለና። ኩሉ ክንኮኖ ዝግብኣና ከም ቤት ኣምላኽ ኣይኮንናን። ግን ርድኣና እግዚኣብሔር፣ ኣሳግረና፣ ሓይሊ ሃበና፣ ኣበርትዓና። ምጽውዋር ኣብ መንጎና ክኸውን፣ ምክእኣል ኣብ መንጎና ክኸውን፣ ብመንፈስ ቅዱስ ዝተመልአ ህይወት ድማ ክህልወና፣ ብመንፈስ ቅዱስ ኣሜን ኣቦ የሱስ። ከነገልግል። ሃሌሉያ። ኣቦ፣ ሃሌሉያ፣ ሃሌሉያ። እግዚኣብሔር መዕቆቢና ንስኻ ኢኻ እግዚኣብሔር፣ ዋልታና ንስኻ ኢኻ እግዚኣብሔር። ማሕበር ናትካ እያ እግዚኣብሔር። እታ ብገዛእ ደምካ ዘጥረኻያ ማሕበርካ ጎይታ፣ ክትሃንጻ፣ ክትሽልማ እግዚኣብሔር፣ ክትረድኣና ጎይታ ንጸሊ ኣለና እግዚኣብሔር። ረድኤትካ ንደሊ ኣለና ጎይታ። ርድኣና እግዚኣብሔር ንብል ኣለና። ዘለና ነገራት ኩሉ ንዓኻ ኣሕሊፍና ንበካ ኣለና። ትሪኦ ኣለኻ እግዚኣብሔር። ክትረድኣና ግና ጎይታ ንጽሊ፣ ክትድግፈና ጎይታ ንጽሊ፣ ጸጋ ክትበና ግና ጎይታ ንጽሊ፣ ሓይሊ ክትበና ግና እግዚኣብሔር ንጽሊ ኣለና። ጎይታ ብየሱስ ክርስቶስ ስም። ኣቦ ርድኣና። ስለ ቤት ኣምላኽ፣ ስለ ቤት ኣምላኽ ንጽሊ እግዚኣብሔር። ኢየሱስ። ስለ ቤትካ ንጽሊ እግዚኣብሔር። ስለ ማሕበርካ ንጽሊ እግዚኣብሔር። ክትረድኣ ንማሕበርካ ጎይታ፣ ክትድግፋ ንማሕበርካ ጎይታ፣ ሓይሊ ክትህባ ንማሕበርካ ጎይታ፣ ሰላምን ህድኣትን ከኣ ኣብ ማሕበርካ ክኸውን ጎይታየ። ኣቦ፣ ኣና እግዚኣብሔር ከም ሓሳብ ክጽውዕ ከለኹ ዝሰምዓኒ ረድኤተይ፣ ረድኤተይ፣ ረድኤተይ። ኣውያተይ ኩሉ ዘቕልበሉ ረድኤተይ፣ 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 ኣሜን። ረድኤተይ፣ ሃሌሉያ፣ ሃሌሉያ። መንፈስ ቅዱስ። ኣነ ግና ንስምካ እግዚኣብሔር ሓይለይ ዋልታይን ገይረ ኣለኹ። ክብሪ ንኣምላኽ። እስከ ስለ ማሕበር እናጸለና ከለና እግዚኣብሔር ይመስገን ኣብ ትሕቲ እቲ ማሕበር ዝብል ስለ ኩሎም ኣብዛ ቤት ኣምላኽ ዘገልግሉ ኩሎም እግዚኣብሔር ይመስገን ዝረኣዩ ኮነ ዘይረኣዩ፣ ነገር ግን ከም ቤት ኣምላኽ ንቤት ኣምላኽ ኣገልግሎቶም ዘበርክቱ ዘለዉ ኩሎም እግዚኣብሔር ይመስገን። ስለ ኩሎም ክንጽሊ ኢና። ስለ ኩሎም ንኣምላኽ እንዳመስገንና፣ ብሓቂ ንኣምላኽ ምግልጋል ክብረት እዩ ኣሕዋተይ፣ ዕጫ እዩ። ክብሪ ንኣምላኽ ይኹን። ስለዚ ስሊኦም እናመስገንና፣ ስለቲ ዝገብርዎ፣ ስለቲ ዝኸፍልዎ ዋጋታት ኩሉ እግዚኣብሔር ይመስገን እናሓሰብና፣ ንኣምላኽ ስሊኦም እናመስገንና፣ ብኡ ድማ እግዚኣብሔር ጸጋ ክቦም፣ ብኡ ድማ እግዚኣብሔር ሓይሊ ክቦም፣ ከምቲ ኣብ ቃል እግዚኣብሔር ኢልና ደሎ፣ ስለዚ ፍቁራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓትን ዘይትነቓነቑን ኩሉ ግዜ ዕዙዛት ኩኑ። ኩሉ ግዜ እናወሰኽኩም ትኸዱ ኩኑ። ኩሉ ግዜ እናዓበኹም ትኸዱ ኩኑ እዩ ዝብለና ዘሎ ናይ እግዚኣብሔር ቃል። ስለዚ ንኣገልግሎቶም ኣፍልጦ እናሃብና፣ ብሓቂ ብሩኻት ኣሕዋት፣ ብሓቂ ብሩኻት ኣገልገልቲ ኣብዚ ቤት ኣምላኽ እዚ ኣለዉ። ኣብቲ ዓቢ እንብሎ፣ ኣብቲ ንእሽተይ እንብሎ። ስለዚ ስሊኦም ንኣምላኽ እንዳመስገንና፣ ኣምላኽ ድማ ዘለዎም ምእማን ክውስኽ፣ ዘለዎም ንኣምላኽ ተወፋይነት ክውስኽ፣ ኣምላኽ ጸዓት ከብዝሓሎም፣ እቲ ዘገልግልዎ ዘለዉ ባህ ኢልዎም ንኣምላኽ ከገልግሉ ከም ዘለዉ እናፈለጡ፣ ካብ ኣምላኽ ዓስቢ ከም ዘለዎም እናፈለጡ ከገልግሉ ክኽእሉ፣ እግዚኣብሔር ከኣ ሓይሊ መንፈሱ ከብዝሓሎም፣ ብህይወቶም ዕርፍቲ፣ በገልግለቶም ዕርፍቲ፣ ቤተሰቦም ዕርፍቲ፣ ኣብ ምእታዎም ኣብ ምውጽኦም ዕርፍቲ፣ ኣብ ስርሖም፣ ኣብ ኩሉ ምስኦም ዝተሓሓዝ ዘበለ እግዚኣብሔር ኢዱ ምስኦም ክትከውን፣ ኣገልግሎት ፈቲኻ እተገልግሎ ጸሊእኻ ድማ ትሓድጎ ነገር ኣይኮነን ኣሕዋተይ። ክጥዕመካ ተገልግል፣ ደይክጥዕመካ ድማ ምግልጋል ትሓድጎ ኣይኮነን ኣሕዋተይ። ከምኡ ኣይኮነን። ኣብ ኩሉ እዋን ግን ኣብ ድኻምካ ንኣምላኽ ተገልግል። ነገራት ክጽዕቐካ ከሎ ንኣምላኽ ተገልግል። ነገራትካ ኣጸቢብካ፣ ጉዳይካ ኣጸቢብካ፣ ካብ ኣምላኽ ዝዓቢ ነገር የለን ኢልካ። ክብሪ ንኣምላኽ። ስለዚ ድጨከኑ ክኾኑ፣ ነቲ ድሕዞም ክበትክዎ ክኽእሉ፣ ነቲ ድሕሪ ዝጎቶም ዕድል ከሂብዎ፣ ኣገልግሎቶም እናወሰኸ እናተኾለዐ ክኸይድ፣ ብኹሉ እግዚኣብሔር ክረድኦም፣ እሙናት ከኣ ክኾኑ እግዚኣብሔር ጸጋ ከብዝሓሎም ንጸሊ ኣሕዋተይ። ንኩሎም ኣብዛ ቤት ኣምላኽ ዘገልግሉ ኩሎም፣ ካብ ሽማግለታት፣ መዘምራን፣ ሜድያ ሚኒስትሪ፣ ጸሎት ጉጅለ፣ ወንጌል ኣገልግሎት፣ ዲያቆናት፣ ሳንደይ ስኩል መምሃራን፣ ኩሎም ትራስ ንበል፣ ካልእ እውን ዝተፈላለየ ንኣሽቱ ዝበሃል ናይ ጽሬት ኣገልግሎታት፣ ለይትን መዓልትን ዓርቢ ዓርቢ ብኹሉ ሰንበት እውን እንተኾነ ንጽሬት ቤት ኣምላኽ ዝተግኣ ኣሕዋት፣ እዚ ኩሉ ኣብ እግዚኣብሔር ምዙን እዩ። ስለዚ ከይሕለሉ፣ ከይደኽሙ፣ እግዚኣብሔር ጸጋ ከብዝሓሎም። ኣቤት ንኣምላኽ እንዳረኣኻ ምግልጋል ክጥዕም፣ ኣቤት ነገራት ከም ዘለዎ እንከሎ ንኣምላኽ ምግልጋል ክጥዕም። ኣምላኸይ እግዚኣብሔር። ኢኻ ንስኻ። ንስኻ ጎይታ ኢኻ። ሃሌሉያ። ጎይታ ኢኻ ንስኻ። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። እግዚኣብሔር ምሳና ኣሎ ኣሕዋተይ። እግዚኣብሔር ከም ቃሉ እሙን ዝኾነ ኣምላኽ እዩ። እግዚኣብሔር ይመስገን። እስኪ ሕጂ ድማ ክንጽሊ ኢና። እግዚኣብሔር ይባረኽ። ስለ ኩሎም ቅዱሳን ኣብዛ ቤት ኣምላኽ እዚኣ ዝነበሩ፣ ነገር ግን ዝደኸሙ፣ ዝተሓለሉ፣ ናብ ዓለም እውን ተመልሱ፣ ስለ ኩሎም ከኣ እስከ ኣብ ቅድሚ ኣምላኽ ክንጽሊ ኢና ኣሕዋተይ። ናይ እግዚኣብሔር ቃልሲ ከምዚ ይብለና። ኣብ መንጎ ኣቤልን ቃኤልን ዝኾነ ጉዳይ ምስ ኮነ፣ ወይ ከኣ ቃኤል ንሓዉ ምስ ቀተሎሲ፣ እግዚኣብሔር ከኣ ንቃኤል፣ "ኣቤል ሓውኻ ኣበይ ኣሎ?" ኢልዎ። ስለዚ ሓፍትና፣ ሓውና፣ ኣቦና፣ ኣዴና፣ ብጎይታ ምሳና ዝነበሩ ማለት እዩ። እግዚኣብሔር ይመስገን። ኣበይ ኮን ህልው ኾኑ? ደሃዮም ዶ ኾን ንገብር? ብዝወሓደ ግን እግዚኣብሔር ይመስገን። እስኪ ሕጂ ንጸልየሎም። እግዚኣብሔር ክትንክፎም፣ ኣምላኽ ንልቦም ናብ ምስትውዓል ክመልስ። ካብ ጎይታ ዝጥዕም የለን። ግን እቲ ምርጫ እቲ መሪጾም። ስለዚ እግዚኣብሔር ክረድኦም። ኣብ ድኻም ዘለዉ ንድሕሪት ተመልሱ። ብዙሕ ምኽንያታት ናብ ቤት ኣምላኽ ንኸይመጹ ኸኣ ብዙሕ ምኽንያታት ዝገብሩ ንኹሎም እስከ እቲ ኣምላኽ ምጽንናዕ፣ እቲ ኣምላኽ ምንጋፍ፣ እቲ ሰናይና ዝደሊ ኣምላኽ ኣብ ህይወቶም ክዛረቦም፣ ክትንክፎም፣ ሕሹኽ ክብሎም፣ ቤት ኣቦኦም ከም ዘለዎም፣ ከምቲ ጥፉእ ውሉድ ሓሲቡ ሓሲቡ ድሕሪ ክንደይ ናብ ቤት ኣቦይ ደኣ ምምላስ ይሕሸኒ ከም ዝበለ፣ ናብ እግዚኣብሔር ክምለሱ ስሊኦም ንጸሊ ኣሕዋተይ። ኣቦ፣ ብጎይታ ብየሱስ ክርስቶስ ያው ስም፣ ኣምላኽ ኩሉ ምጽንናዕ ኢኻ እግዚኣብሔር። ኣምላኽ ኩሉ ምድሓን ኢኻ እግዚኣብሔር። ኩሉ ክድሕን እምበር ሓደ እኳ ክጠፍእ ዘይትደሊ እግዚኣብሔር ኣምላኽ። ብጎይታ ብየሱስ ክርስቶስ ያው ስም ኣምላኸይ። ዝተጸበየ ምሕረትካ ይራኸቦም። እግዚኣብሔር የዒንቶም ክፈት። ምስትውዓሎም እግዚኣብሔር ኣምላኽ ክፈት። ናብ ልቦና ክምለሱ እግዚኣብሔር። እግዚኣብሔር ደጋፊ፣ ልቦም ንስኻ ክትዛረብ ጎይታ፣ ኣብ ሓሳቦም ንስኻ ክትዛረብ እግዚኣብሔር፣ ካብ ዘለዎ ካብ ድሓዞም ምትንሳእ ክኾነሎም ጎይታ፣ ምልዓል ክኾነሎም እግዚኣብሔር ኣምላኽ፣ እግዚኣብሔር ክትረድኦም፣ እግዚኣብሔር ክትድግፎም፣ እግዚኣብሔር ጸጋኻ ክበዝሓሎም ጎይታ። ግናኸ የሱስ ረዳኢ ከም ሰብ እኳ ኣይትርኢ። ኣጋር ኢልካ ጸዊዕካ በልካያ ንኽትርኢ። የዒንታ ኸፊትካላ ጽምኣታ ኸተርኢ። ስቕ ኢልካ ኣይረኣኻያን ደጋጊማ ክትበኪ። ረዳኢኻ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። ሰማዒኻ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ። ኣቦ ኢኻ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ። ነቲ ዝርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰመዮ። ክሳዕ እትብል ሃገሪምካያ፣ ተስፋ ኣብ ዘይብሉ ተስፋ ኾንካያ። ነታ ትርኢ ኣብ ዝርእዮ እግዚኣብሔር ዝርኢ ኢለ ሰመዮ። ክሳዕ እትብል ሃገሪምካያ፣ የሱስ እወ ተስፋ ኣብ ዘይብሉ ተስፋ ኾንካያ። ትርኢ፣ ትርኢ። ካብ ዘለናዮ እስከ ተንሲእና ክብሪ ንኣምላኽ ይኹን። ብእምነት ዝጸለናዮ ጸሎት ኣብ ኣምላኽ ከም ዝበጽሐ። ሃሌሉያ። እግዚኣብሔር ረዳኢ ምዃኑ እናተኣመንና፣ ዝርኢ ኣምላኽ ርእዮም ከም ዘሎ እናተኣመንና። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን። ዝጽውዑ ትርከበሎም ንስኻ። ዝለምኖም መልሲ ንሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ የለን። ረዳኢኻ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። ሰማዒኻ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ። ኣቦ ኢኻ ኣብቲ ሓብሓቢ ዘይብሉ። ሃሌሉያ። ኣብቲ ሓብሓቢ ዘይብሉ፣ ሓይሊ ዘይብሉ። ኣቦ ወኒ ኣቦ ኢኻ ኣብታ ሓብሓቢ ዘይብሉ፣ ኣብታ ሓብሓቢ ዘይብሉ፣ ኣብታ ሓብሓቢ ዘይብሉ። ዝጽውዑኻ ትርከበሎም ምስኻ፣ ደበኽ ትብለሎም መልሲ ንሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን ምስኻ። ዝጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ንሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን ምስኻ። ዝጽውዑኻ ትርከበሎም። ሃሌሉያ፣ እወ። ትብለሎም መልሲ ንሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን። ረዳኢኻ ኣብቲ ረዳኢ ዘይብሉ። እወ የሱስ። ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። ሰማዒኻ ኣብቲ ሰማዒ ዘይብሉ። ኦ ሃሌሉያ። ሰማዒ ዘይብሉ፣ ኣብቲ ሰማዒ ዘይብሉ። ኣቦ ኢኻ ኣብቲ ሓብሓቢ ዘይብሉ። ጎይታ የሱስ፣ ሃሌሉያ። ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ። ነቲ ዝርኢ ኣብ ዝርእዮ፣ እግዚኣብሔር ዝርኢ ኢለ ሰመዩ። ክሳዕ እትብል ኣገሪምካያ። እወ፣ እወ። ክሳዕ እትብል ተስፋ ኾንካያ። ነቲ ዝርኢ ኣብ ዝርእዮ፣ እግዚኣብሔር ዝርኢ ኢለ ሰመዩ። ክሳዕ እትብል ኣገሪምካያ። እወ። ሃሌሉያ። ተስፋ ኾንካያ። ረዳኢኻ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። ሰማዒኻ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ። ሃሌሉያ። ሰማዒ ዘይብሉ። ኣቦ፣ ኣቦ ኢኻ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ። ኣቦ ኢኻ ኣብቲ ሓብሓቢ ዘይብሉ፣ ኣብቲ ሓብሓቢ ዘይብሉ። ኢየሱስ ከምኡ ኢኻ ወኒ ኣብቲ ሓብሓቢ ዘይብሉ። ዝጽውዑኻ ትርከበሎም ንስኻ፣ ዝትህቦም መልሲ ንሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ዝጽውዑኻ ትርከበሎም ንስኻ፣ ደበኽ ትብለሎም መልሲ ንሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ሃሌሉያ! ሃሌሉያ! ኢየሱስ ጎይታ እዩ። ዝመስለካ የለን። ንዝጽውዕዎ እግዚኣብሔር ሰናይ እዩ። ሃሌሉያ። ኣቦ ንዘይብሎም ኣቦ ዝኸውን ኣምላኽ፣ ኣደ ንዘይብሎም ኣደ ዝኸውን ኣምላኽ፣ ሓው ንዘይብሎም ሓው ዝኸውን ኣምላኽ፣ ኩሉን ብኹሉን ዝኸውን እግዚኣብሔር ኣምላኽ። ሃሌሉያ። ሰናይና ዝደሊ እግዚኣብሔር፣ ጽቡቕና ዝደሊ እግዚኣብሔር፣ ደሓንና ዝደሊ እግዚኣብሔር፣ ሃሌሉያ። ብርትዕና ዝደሊ እግዚኣብሔር፣ ምሕዳስና ዝደሊ እግዚኣብሔር። ሃሌሉያ። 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 ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ይባርኩም። ቀዳማይ ክፋል ጸሎትና ኣብዚኣ ክነዕርፍ ኢና ሓንሳብ። ድሕሪኡ ድማ፣ ድሕሪ 10 ደቂቕ፣ 15 እንደገና ክንጽሊ ኢና። እግዚኣብሔር ይባርኩም። ዲያቆናት። የሱስ ጎይታ እዩ። የሱስ ክምለስ እዩ። ጎይታ ይባርኩም። እግዚኣብሔር መመሊሱ ጸጋ ይሃብኩም። እግዚኣብሔር ይባረኽ። ስለቲ ድዋጻእ መባን ዕሽር ድማ ክንጽሊ ኢና። ቅድሚኡ ግን እቲ ማለት ፖስታ ኣላ ኣብዚ። እታ ፖስታ ድማ ብዝተኻእለ መጠን ድሕር ሽምና ኣድራሻና በቲ መንግስቲ ዝፈልጠና ድማ ማለት ሕጂ ብዙሕ ሰብ ኣድራሻ ዘይብሉ ኣሎ እሞ ብዝተኻእለ መጠን ኣድራሻኹም ምእንቲ ታሽሙ ኣብቲ ናይ CRA ወይ ኣብቲ ናይ ታሽሙ ሪተርን ናይ ታክስ ሪተርን ክኸውን ከሎ ማለት እዩ። ካልኣይ ምሉእ ኣድራሻኹም እንደገና በቲ ፈርስት ኔም ላስት ኔም በቲ መንግስቲ ዝፈልጠኩም ብሓጺሩ በቲ ዝፍለጥሉ እንድሕር ጽሒፍኩምሃ ቤተር። ጎይታ ይባርኩም። ንጸሊ። ሰማያዊ ኣምላኽ በኢየሱስ ክርስቶስ ነመስግነካ ኣለና ስለ ህላውነትካ። ብርግጽ ንስኻ ኣብ መንጎና ኢኻ እሞ ስምካ ይባረኽ። እንሆ ሕጂ ድማ እግዚኣብሔር ስለ ዝዋጽእ መባእን ዕሽርን ንኽብርኻ ክኸውን ድማ ንጽሊ ኣለና። ህዝብኻ ድማ በኢየሱስ ክርስቶስ በቲ መንፈሳዊ በረኸት ዘበለ ክትባርኾ፣ ብስጋዊ በረኸት ዘበለ ድማ ክትባርኾ ንጽሊ ኣለና። እግዚኣብሔር ናብ ፍሉይ በረኸት ከተሳግረና ድማ ንጽሊ ኣለና። እግዚኣብሔር እንሆ ቋንቋና ከተሐድሶ፣ ራእያትና ከተሐድሶ፣ ጥዕናና ከተሐድሶ፣ ኣገልግሎትና ከተሐድሶ፣ ናትካ ህላውነት፣ ናትካ ክብሪ ዘለዎ ክኸውን በኢየሱስ ክርስቶስ ንጽሊ ኣለና። እግዚኣብሔር ብርግጽ ደምን ስጋን ኣየኽብረካን እዩ። መንፈስካ ትግልገል ኣምላኽ ኢኻ እሞ ኣቦ ኣብ ምእታውናን ኣብ ምውጻእናን ኣብ ኩሉ ጉዳይናን ንስኻ ምሳና ክትከውን፣ ንስኻ ክትቅድም፣ ንስኻ ክትሓልፍ ንጽሊ ኣለና። እግዚኣብሔር ስለ ዝረኣና እውን ስምካ ይባረኽ። እግዚኣብሔር ብነገር ኩሉ ኣምልኾ፣ ምስጋና፣ ስግደት፣ ዕቤት፣ ተኣዛዝነት ይግብኣካ እዩ እሞ ካብ ሎምን ዘለኣለም ንዓኻ ይኹን። ብሽም የሱስ። ጎይታ ይባርኩም። ክፈትወካ እየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። እኣምነካ እየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ፣ ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ተወኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ቅርበኒ። ኢየሱስ፣ ኢየሱስ ኢለ ክጽውዓካ፣ መሊኡ ፈሲሱ እንድዩ ልበይ ብፍቕርኻ። እቲ ናይ መስቀል ስራሕ፣ እቲ ግሩም ግብሪ፣ ኣድኒቐ ይውድኦን እቲ ናትካ ፍቕሪ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። እኣምነካ እየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ እየ ክብል ከለኹ፣ ኩሉ ዝበልካኒ ምስኡ እናገበርኩ፣ ፍቕሪ ምግላጸይ ቃላት ጥራሕ ኣይኮነን፣ ካብ ልቢ ብሓቂ ብመንፈስ እፈትወካ እየ ኢየሱስ፣ ኢየሱስ። እሺ፣ ክብሪ ንኣምላኽ ይኹን። ከመይ ጸኒሕና? ኩሉ ሰላም እዩ? እግዚኣብሔር ይባረኽ። ንኣምላኽ ስብሓት ይኹኖ። እግዚኣብሔር ይመስገን፣ እግዚኣብሔር እዚ ዕድል ስለ ዝሃበና፣ ልዕሊ ኩሉ ኸዓ ገጹ ንምድላይ፣ ንምጽላይ፣ ኣብ ትሕቲኡ ንምውዳቕ ግዜ ስለ ዝሃበና ንኣምላኽ ነመስግኖ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ናይ ሎማዓንቲ ኣርእስትና እንታይ እዩ? ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና እንታይ ንግበር? ንንበርከኽ። ኣብ ቅድሚ እግዚኣብሔር ፈጣሪና ክንብርከኽ ዕድል ረኺብና። እግዚኣብሔር ይመስገን። ስለዚ ምናልባት ንእሽተይ ቃል ኣምላኽ 5 ክሳብ 10 ደቂቕ ትኸውን ከካፍል እየ። ድሕሪኡ ናብ ጸሎት ክንከይድ ኢና ማለት እዩ። እግዚኣብሔር ይመስገን። ብዛዕባ ጾምን ጸሎትን፣ ኣብ ቅድሚ ኣምላኽ ጾምን ጸሎትን ክንሓስብ ከለናሲ፣ ከምዚ ናይ ምብላዕን ዘይምብላዕን ጥራይ ኣይኮነን። ከምዚ መግቢ ገዲፍካስ ተሓሪምካ ምውዓል ማለት ጥራይ ኣይኮነን። እንታይ ደኣሉ፣ እግዚኣብሔር ይመስገን፣ ጾምን ጸሎትንሲ እንታይ እንተኾንና ኢና ጾምን ጸሎትን እንገብር? ወይ ከኣ ኣብ ከመይ ኩነታት ኢና ጾምን ጸሎትን ንገብር እንተልና፣ ቃል ኣምላኽ ብብዙሕ መንገዲ ክንመሃር ንኽእል ኢና። እቲ ረቋሒታት ኣዝዩ ብዙሕ ክኸውን ይኽእል እዩ። እግዚኣብሔር ይመስገን። ኣብ ነህምያ እንተሪእና፣ ኣብ ነህምያ ቀዳማይ ምዕራፍ፣ መጽሓፍ ነህምያ፣ መጽሓፍ ነህምያ ቀዳማይ ምዕራፍ ከምዚ ይብለና፣ ዘረባ ነህምያ ወዲ ሓካልያ። ኮነ ድማ ኣብ መበል 20 ዓመት ኣብ ወርሒ ከስለው ኣነ ኣብ ግንቢ ሱሳን ነበርኩ። ሓናኒ ሓደ ካብ ኣሕዋተይን ገለ ሰብ ካብ ይሁዳን መጹ። ኣነ ድማ ብዛዕባ እቶም ዘምለጡን ካብ ምርኮ ዝተረፉን ኣይሁድን ብዛዕባ ኢየሩሳሌምን ሓተትክዎም። ንሳቶም ድማ እቶም ዝደሓኑን እቶም ካብ ምርኮ ዝተረፉን ኣብኡ ኣብታ ሃገር ብብዙሕ መከራን ጸርፍን እዮም ዝነብሩ ዘለዉ። መካበብያ ኢየሩሳሌም ከኣ ፈሪሱ፣ ደጌታታ እውን ብሓዊ ነዲዱ በለኒ። ኮነ ድማ እዚ ዘረባ እዚ ምስ ሰማዕኹ ሓያሎ መዓልቲ ሓዚነ እናበኸኹ ተቐመጥኩ። ኣብ ቅድሚ ኣምላኽ ሰማይ ድማ እጸውምን እጽልን ነበርኩ እንዳለ ይቕጽል። እግዚኣብሔር ይመስገን፣ ክብሪ ንኣምላኽ። የሱስ ክርስቶስ ጎይታ እዩ። ስለዚ ሓደ ነገር ብዛዕባ ምድሩ፣ ሓደ ነገር ብዛዕባ ህዝቡ፣ ሓደ ነገር ብዛዕባ እቲ ህዝቢ ዝነብሮ ዘሎ፣ ብዛዕባ ኢየሩሳሌም ምስ ሰምዐስ ኣብ ልቡ ሓዚኑ፣ መንፈሳዊ ሓዘን ኣብ ልቡ ጓሂ ተሰሚዕዎ፣ ኣብ ልቡ ብጣዕሚ ኣብ ቅድሚ ኣምላኽ ወዲቑ ማለት እዩ። እግዚኣብሔር ይመስገን። ስለዚ ሓደ ነገር ሓሲቡ ማለት እዩ። ክብሪ ንጎይታ ይኹን። ሓደ ካብ ኣይሁዳውያን ከኣ ስለ ዝኾነ ነዚ ነገር እዚ ዋጋ ከፊሉ እንተኸገብር ክጽግንን ክዕርን ከም ዘለዎ ኣብ ልቡ እግዚኣብሔር ሓሳብ ኣእትዩሉ። ስለዚ ብዛዕባ እዚ ነገር እዚ ኣብ ቅድሚ ኣምላኽ እንታይ ይገብር ነበርኩ? እጸውምን እጽልን ነበርኩ። ብዛዕባ ምንታይ እንተኢልና፣ ንጉስ እንታይ ክገብረሉ? ፍቓድ ክህቦ። እቲ ጥቕላል ናይቲ ሓሳብ ማለት እዩ። ኣብ ቅድሚ እቲ ንጉስ እግዚኣብሔር መጎስ ክህቦ። ኣብ ቅድሚ ንጉስ እግዚኣብሔር ሓሊፉ ንልቢ ንጉስ እግዚኣብሔር ይመስገን ኣምላኽ ክዛረብ፣ ብኡ ድማ እቲ ኣብ ልቡ ዘሎ ነገር ክገብርን ናብ ኢየሩሳሌም ናብ ህዝቡን ከይዱ ድማ እቲ ኣምላኽ ኣብ ልቡ ዘቐመጦ ነገር ከኣ ክገብር ማለት እዩ። እግዚኣብሔር ይመስገን። ስለዚ እምበኣር ጾምን ጸሎትን ክንጽሊ ከለና ሲሪየስ ዝኾነ ነገር ኩሉ ግዜ ንጽሊ፣ ኩሉ ግዜ ነንብብ። እዚ መዓልታዊ ንቡር ናይ ክርስትያናዊ ናብራ እዩ። ግን ኩሉ ግዜ ኣይንጸውምን ኢና። እቲ ክንጾመሉ ዘለና ሓደ ካብዚ ንምሃሮ ሓደ ክብድ ዝበለ ነገር፣ ሲሪየስ ዝኾነ ነገር ኣብ ህይወትና፣ ኣብ ኣገልግሎትና፣ ኣብ ማሕበርና ወይ ኣብ ቤተሰብና ኣብ ዝኾነ ምሳና ኣብ ተሓሓዝ ከጋጥም ከሎሲ እግዚኣብሔር መጎስ ክበካስ ትጽሊ ማለት እዩ። ስለዚ ዝጸለዮ ነገር እንተሎ ወኣምላኽ ንልቢ ንጉስ እንታይ ግበር? ሓሊፍካ መጎስካ ቀቅድመይ ይውፃእ እሞኒ ባርያኻ ድማ ብናጽነት ክኸይድ። ክብሪ ንጎይታ ይኹን። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። እቶም ናይ እምነት ኣቦታትናሲ ኣሕዋተይ ጾም ጸሎትን ኣብኦምሲ ልሙድ እዩ። ክብሪ ንኣምላኽ። ልሙድ እዩ። በቃ ኣብ መንፈሳዊ ህይወት ጾም ጸሎትን ተጎዲሉ ሓደ ካብ ህይወት፣ ሓደ ክፋል ናይ ህይወትና ጎዲልና ከም ዘሎ ጌርና ክንወስዶ ኣለና ማለት እዩ። እግዚኣብሔር ይመስገን። ትኽክል ቤት ኣምላኽ ኣብ ከምዚ ኩነታት ኣይተሰርዐን፣ ግን ከምቲ ንፈልጦ ኩሉ ግዜ በብቤትና ኮይንና ክንጽልየሉ ጾም ጸሎትን ግን ይስራዕ እዩ። ስለዚ ሲሪየስ ጌርና ክንሕዞ ኣለና፣ ክንለማመድ እውን ኣብ ህይወትና። እግዚኣብሔር ይመስገን። ኣምላኽሲ ነዚ ገጽ ምድሪ ደሳግር ጸጋን ሓይልንሲ ኣለዎ። ኣብቶም ንእግዚኣብሔር ዝእመኑ፣ ኣብቶም ንእግዚኣብሔር ለይትን መዓልትን ኣብ ቅድሚ ኣምላኽ ተወኪሎም ንኣምላኽ ጸጋን ሓይልን ሃበኒ፣ ካናዳ ከይውሕጠኒ፣ እዚ ገጽ ምድሪ ከይትውሕጠኒ፣ ንብዙሓት ድውሓጠ ንዓይ እውን ከይመጸኒ ጸጋን ሓይልን ሃበኒ ኢልና ኣብ ቅድሚ ኣምላኽ ክንቀርብ ከለናሲ እግዚኣብሔር ከኣ መጎስና ይኸውን። ክብሪ ንኣምላኽ። ሓይሊ ይህበና፣ ንምስጋር ሓይሊ ይህበና፣ ንምውጻእ ሓይሊ ይህበና፣ ንምንባርሲ ሓይሊ ንረክብ ካብ እግዚኣብሔር። እግዚኣብሔር ይመስገን። ስለዚ ጾምን ጸሎትን ኣብ ቅድሚ እግዚኣብሔር ወይ ከኣ እግዚኣብሔር ኣብ ነገራት ሓሊፉ መጎስ ክበካ ጾም ጸሎትን ከም ዘድሊ ኣብዚ ክንምሃር ንኽእል ኢና። ሕጂ ነዊሕ ኣይክዛረብን እየ፣ እግዚኣብሔር ይመስገን። ግን ሕልፍ ሕልፍ እንዳልኩም ግብረ ሃዋርያት ምዕራፍ 14 እውን እንተርኢና፣ ግብረ ሃዋርያት ምዕራፍ 14 23። ካብ 22 ከንብቦ እየ። ነፍሲ እቶም ደቀ መዛሙርቲ ኣጽንዑ፣ ናብ መንግስቲ ኣምላኽ ብዙሕ ጸበባ ክንኣቱ ይግብኣና እዩ እናሉ ኸኣ ኣብ እምነት ክጸንዑ ይምዕድዎም ነበሩ። ኣብ መማሕበሩ ሽማግለታት ምስ ሓረይሎም ድማ ብጾሙን ጸሎቱን ናብቲ ብኡ ዝኣመኑ ጎይታ ኣማዕቐብዎም ይብለና። ናይ ጳውሎስ ነገር ብጣዕሚ ዝገርም ነገር እዩ። ኣብ ቅድሚኡ ዘሎ ሓሳብ ተሪእና ንሕሰቦም ኣሕዋተይ፣ ሰብ ጭፍጭፍ ኣቢሎም ጸጊቦም ዝገደፍዎ ሰብሲ እንታይ ከም ዝመስል ኣብ ኣእምሮና ንስኣሎ። ተጀናኒኑ፣ ተበሳሲዑ፣ ተጨፋሊቑ፣ ሕብሩን መልክዑን ተለዋዊጡ ገለ እዩ ዘሎ ኣብዚ እዋን እዚ ጳውሎስ። ክብሪ ንኣምላኽ። 16 እንተንቢብናዮ፣ ብ14 ብምሉእ እንተንቢብናዮ ማለት እዩ። ስለዚ እቲ ልቡን እቲ ሓሳቡን ግን ንኣምላኽን ብኣምላኽን ስለ ዝነበረ እግዚኣብሔር ይመስገን፣ እዚ ኩሉ ከይሓዞሲ ናብቲ ዕይኡ፣ ናብቲ ጻዕሩ፣ ናብቲ ጻውዒቱ፣ ናብቲ ዕላምኡ ክኸይድ ከሎ ንርኢ። እግዚኣብሔር ይመስገን። ድሕሪኡ ኣብቲ ማሕበራት እናኸደ ክኸይድ ከሎሲ እግዚኣብሔር ይመስገን፣ ኣብ መማሕበሩ ሽማግለታት ምስ ሓረይሎም ድማ ብጾምን ጸሎትን ናብቲ ብኡ ዝኣመኑሉ ጎይታ ኣማዕቕብዎም። ናብቲ ብኡ ዝኣምኑሉ ጎይታ ዝኣመኑሉ፣ ነቲ ዝኣምነሉ ጎይታ ነዞም ኣገልገልቲ ምርጽ ምርጽ ኣቢሎም ነቲ ኣገልግሎት ሕልፍ ኣቢሎም ሂቦምሲ፣ ወኣምላኽ እዚኦም ካባኻ እዮም፣ ንዓኻ እዮም ድማ ዝነብሩ ኢሎም ንኣምላኽ ሕሊፎም ሂቦሞም፣ ኣማዕቂቦሞም ኣሕዋተይ። ስለዚ ጾምን ጸሎትን ፎኪስ ኣይኮነን፣ ኣብ ቅድሚ ኣምላኽ ተሰማዒ እዩ። በቃ ኣብ ቅድሚ ኣምላኽ ወሲንካ፣ ነገርካ ኩሉ ዕጽው ኣቢልካ፣ ነገርካ ኩሉ ግድፍ ኣቢልካ ናብ እግዚኣብሔር ክትመጽእ ከለኻስ፣ ንስኻ ክትገድፍ ከለኻ እግዚኣብሔር ከኣ ክሳዕ ክንደይ ከም ዝቐርበካ ብጣዕሚ ካብዚ ቃል ኣምላኽ እዚ ክንመሃር ንኽእል ኢና። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ናብቲ ብኡ ዝኣመንዎ ጎይታ ኣማዕቐብዎም። ምምዕቋብ፣ ነገርካ ምምዕቋብ። ደቅና ምሽ ንሽገር ኣለና ወለዲ፣ ጾምን ጸሎትን ኣብ ቅድሚ እግዚኣብሔር ንውደቕ፣ ነማዕቁቦም ንኣምላኽ። ጉዳይ ናይ ህይወትና ኣሎ፣ ጉዳይ ናይ ሓዳርና ኣሎ፣ ዝኸብደና ነገራት ኣሎ። ኣብ እግዚኣብሔር ብጾምን ጸሎትን ነማዕቁቦ ንኣምላኽ። ኣምላኽ ከኣ እንተማዕቂብካዮ ሓደራ ዝጠልም ኣምላኽ ኣይኮነን። እግዚኣብሔር ይረዳእካ እዩ። ክብሪ ንኣምላኽ። ስለዚ ሲሪየስ ኮንካ፣ ነቲ ነገር ሲሪየስ ሒዝካ፣ ኣምላኽ ከም ዘሎ ኸኣ ኣሚንካ፣ እግዚኣብሔር ከኣ ከም ዝምልሶ ኣሚንካ፣ ካብቲ ናይ ዓለም ነገር ኩሉ ሕብእ ኢልካ ኣብ ቅድሚ እግዚኣብሔር ክትወድቕ ከለኻ ተራ ነገር ኣይኮነን ማለት እዩ። እግዚኣብሔር ይመስገን። ስለዚ ሞጎስ ንዘድልዮ ሞጎስ ድህብ እግዚኣብሔር እዩ። ምምዕቋብ ዘድልዮ እግዚኣብሔር ዝምዕቆብ ኣምላኽ እዩ። ዘሕፍር ከኣ ኣይኮነን። ጾምን ጸሎትን ከኣ ኣገልግሎት እዩ። እታ 84 ዓመት ዝዕድሚኣ ሰበይቲ ኣብ ሉቃስ ምዕራፍ 2 ዘላ እንተርኢናሲ፣ ለይትን መዓልትን ብጾምን ጸሎትን ንኣምላኽ እንታይ ትገብሮ ዝነበረት ትብለና? ተገልግሎ ነበረት። ኣገልግሎት ንኣምላኽ ኢና ነገልግል ዘለና ማለት እዩ። ስለ ኣሕዋትና ክንጽሊ ከለና፣ ስለ ማሕበር ክንጽሊ ከለና፣ ስለ ድኹማት ክንጽሊ ከለና፣ ስለ ጸጋታት ክንጽሊ ከለና፣ ስለ ሃገርና ክንጽሊ ከለና፣ ስለ ካናዳ ክንጽሊ ከለና፣ ስለ ማእኸልና ዘሎ ነገራት ክንጽሊ ከለና፣ እግዚኣብሔር ይመስገን ኣምላኽ ሸለል ኣይብሎን እዩ። ክብሪ ንጎይታ ይኹን። ኣገልግሎት ከም ኣገልግሎት እዩ። ከም ባህ ድብል፣ ደስ ድብል ኣገልግሎት ገይሩ ይቕበሎ እግዚኣብሔር። ክብሪ ንኣምላኽ ይኹን። ስለዚ ንቡር ነገር እዩ። እዚ ጉዳይ እዚ ኣይጉደል ኣብ መንጎና። ክብሪ ንኣምላኽ ይኹን። ከምዚ ተጌርና ንኣምላኽ እንተማዕቂብናዮ፣ ኣብ ኣምላኽ እንተተወኪልና፣ ሞጎስ እንተሓቲትና፣ ክብሪ ንኣምላኽ ይኹን። ከም ኣገልግሎትና ጌርና እንተወሲድናዮ፣ እዛ ሰበይቲ እዚኣ እኮ ድፈልጣ ድሪኣ ኣይነበረን፣ ግን ንመዘከርታ ንዓና ግን ተጻሒፋ። እግዚኣብሔር ይመስገን። ኣገልግሎት ከም ዝኾነ ንዓና ክምህረና። ኣብ ዘመና ኣገልጊላ እንድያ፣ ኣብ እዋና ኣገልጊላ እንድያ፣ ኣብቲ ነቢያት ዘይነበረሉ እዋን ኮ እዩ። ብሉይ ኪዳን ኮ እያ ትነብር ነይራ። መወዳእታ ናይ ብሉይ ኪዳን ማለት እዩ። ኣብቲ ድምፂ ኣምላኽ ዝበሃል ሲ ኣይነበረን ዝበሃለሉ እዋን ኮ እዩ ነይሩ። እዛ ሰበይቲ እዚኣ ግን ለይትን መዓልትን ብጾም ጸሎትን ኣብ ቅድሚ እግዚኣብሔር ተገልግል ነይራ ማለት እዩ። ክብሪ ንኣምላኽ ይኹን። እግዚኣብሔር ከኣ ኣየሕፈራን፣ ንመሲሕ ኣራኺብዋ። ክብሪ ንጎይታ ይኹን። እግዚኣብሔር ይባርኩም። ክንጽሊ ኢና። ዘለና ንእሽተይ ግዜ ሕጂ፣ ነዛ ዘላትና ንእሽተይ ግዜ ግን ነቒሕና ክንጽሊ ኢና። ክብሪ ንጎይታ ይኹን። ሃሌሉያ። ስለዚ እግዚኣብሔር ጾምን ጸሎትን ይፈቱ እዩ። እዚ እዋን እዚ ናይ ኣምላኽ እዩ ኢና ንብል ዘለና ማለት እዩ። ናይ ዓለም ኣይኮነን፣ ናይ ካልእ ነገር ኣይኮነን። እዛ ግዜ እዚኣ ንእግዚኣብሔር ዝሰግደላ፣ ኣብ ቅድሚ እግዚኣብሔር ከዓ ዝንብርከኸላ እዋን ኢልና ኢና ንኣምላኽ ንሓዝኣ ዘለና እዛ እዋን እዚኣ። እግዚኣብሔር ባርኩም ቅዱሳን ኣሕዋተይ ኩልኹም። በቃ ንእግዚኣብሔር ደሊኹም ምምጻእኹም በረኸት እዩ። እሱ እቲ ህይወት። ሃሌሉያ፣ ሃሌሉያ። ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና ኸዓ ንንበርከኽ። ንዑ ናብ እግዚኣብሔር፣ ንዑ ናብቲ ኩሉ ዝኽእል ኣምላኽ፣ ንዑ ናብቲ ዝሰምዕ ኣምላኽ፣ ንዑ ናብቲ ድምልስ ኣምላኽ፣ ንዑ ናብቲ ምድርን ምልኣታን ናቱ ዝኾነ፣ ወርቅን ብሩርን ናቱ ዝኾነ ኣምላኽ። ብሓጎስ ከኣ ንዘምረሉ ኢልዎ ዘማራይ። ሃሌሉያ። ተመስገን እስከ ንበሎ ኣሕዋተይ። እቲ ንቡር እዩ። በቃ ኣሕዋት ከምዚ ኢልና፣ ቅዱሳን ከምዚ ኢልና ንኣምላኽ ተንበርኪኽና ገጹ ክንደሊ ከለና ንቡር እዩ እሱ። እሱ እዩ ዘሐጉሶ ንኣምላኽ። እሱ እዩ ዕጋበት ድህባ ንነብስና። ኣበይ እንደሞ ግዜ ኣይህሉን። ክሳዕ ሰዓት 5 ኣብዚኣ እንተ ንውዕል፣ ኩሉ ሓደ ብሓደ ኣብ ቅድሚ ኣምላኽ እናደርበና፣ እናውደቕና፣ ንሓድሕድና ድማ እናተጸላለና፣ ንኹሎም ኣብዛ ቤት ኣምላኽ እዚኣ ዘገልግሉ እናጸለና ግዜ እንተ ነሕልፍ። ግን ብዙሕ ኸኣ ድሕዘና ስለ ዘሎ፣ ደቅና ኣለዉ፣ ስድራ ኣለና ኣብዚ። እግዚኣብሔር ዓቢ ኣምላኽ እዩ ኣሕዋተይ። እዚኣ ንኣምላኽ ትበቅዕ ኢልና ድሃብናዮ እግዚኣብሔር በቃ የሐጉሶ እዩ። እግዚኣብሔር ከኣ ግዜ ክበና እዩ። ልብና እንተ ተነቓቒሑ፣ ልብና ንኣምላኽ እንተደልዩ፣ ካልእ እዋን እውን ክበና እዩ እግዚኣብሔር። ሃሌሉያ። ሕጂ ኣብ ቅድሚ ኣምላኽ ንጽልየሉ ድማ ስለ ደቅና እዩ። ስለ ኩሎም ደቅና። ስለዚ ኣብ ታሕቲ ዘሎ ሳንደይ ስኩል ካልኣይ ቸርቺ በቃ ተራ ነገር ጌርና ኣይንርኣዮ ኣሕዋተይ። ቸርቺ ንባዕሉ ንሱ ቤተ ክርስቲያን እዩ። ናይ እግዚኣብሔር ቃል ኣብ ኢሳያስ 54:13 ደቅኺ ካብ እግዚኣብሔር እተማሃሩ ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ይብለና ናይ እግዚኣብሔር ቃል። ደቅኺ ካብ እግዚኣብሔር እተማሃሩ ክኾኑ እዮም። እስከ ንደቅና ካብ ኣምላኽ እተማሃሩ ክኾኑ ኣሕዋተይ። እግዚኣብሔር ክረድኦም፣ ብፍሉይ እግዚኣብሔር ልባቶም ክበጽሕ፣ ኣምላኽ ኣቦይን ኣምላኽ ኣደይን ህያው ኣምላኽ እዩ ኢሎም ትብዓት ኣብ ውሽጦም ክረኽቡ እግዚኣብሔር ጸጋ ከብዝሓሎም። ንኣምላኽ፣ ነቲ ኩሉ ዝኽእል ኣምላኽ፣ ሕጂ እውን ነቲ ሓደራ ዘይበልዕ ኣምላኽ፣ ካብ ዝዓበዩ ክሳዕ ዝነኣሱ ኩሎም ኣብ መንግስቲ ኣምላኽ ክተርፉ። ኣሕዋተይ፣ ኣምላኽሲ ህያቡ፣ ጽቡቕ ህያብ እዩ ኣሕዋተይ። ንገሃነም ዝኾኑ ውሉድ እግዚኣብሔር ኣይህበናን እዩ ኣሕዋተይ፣ ናትና ድኻም እንተዘይኮይኑ። ስለዚ ንኣምላኽ ኣሕሊፍና ንሃቦ። ጎይታ ዓቕምና ድሩት እዩ፣ ፍልጠትና ድሩት እዩ፣ ደረጃና ድሩት እዩ። ንስኻ ግን ክትራኸቦም፣ ዘለዎም ዝምድና ክንደይ ባህ ይብሉኻ። ቆልዑ ክጻወቱ ከለዉ፣ ከም ኣሕዋት ክረኣኣዩ ከለዉ፣ ክነፋፈቑ ከለዉ፣ ስለዚ እቲ ዘለዎም ፍቕሪ፣ እቲ ዘለዎም ምጽምማዕ፣ እቲ ዘለዎም ንሓድሕዶም ሕውነት በቃ ንዘለኣለም ክጸንዕ፣ ኣብ ቤት ኣምላኽ ድማ ከምኡ ኮይኖም ከገልግሉ፣ ተረከብትና ክኾኑ፣ ተካእትና ክኾኑ፣ ነዚ ገጽ ምድሪ እዚ ድማ ንበረኸት ክኾኑ፣ በቃ ጨና እዚ ሃገር ዝልውጡ ክኾኑ፣ ጨና እዚ ገጽ ምድሪ ዝልውጡ ክኾኑ፣ ኣምላኽ ብዝቦም ጥበብ፣ ኣምላኽ ብዝቦም ጸጋ፣ ንኣምላኽ ነቲ ብኡ እንኣምን ጎይታ ነማዕቁቦ ኣሕዋተይ። ኣምላኸይ፣ ንዓኻ ኣሕሊፍና ንበካ ኣለና። ንደቅና ንዓኻ ኣሕሊፍና ንበካ ኣለና እግዚኣብሄር። ደቅኺ ካብ እግዚኣብሄር ተምሃሩ ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ከም ዝበለ ቃልካ ጎይታ። ኣምላኸይ፣ ኩሎም ደቅና ካብ ዝዓበዩ ክሳዕ ንኣሽቱ ዘለዉ እግዚኣብሄር ኣምላኸይ፣ ኣብታ ሕያወይቲ ኢድካ ኣሕሊፍና ንህቦም ኣለና ጎይታ። ነማዕቁበካ ኣለና እግዚኣብሄር ኣምላኽ። ነማዕቁበካ ኣለና እግዚኣብሄር ኣምላኸይ። ኣብ ቤትካ ክጸንዑ ጎይታ፣ ከገልግሉ ክንሪኦም እግዚኣብሄር ኣምላኸይ፣ ክዝምሩ ክንሪኦም እግዚኣብሄር፣ ክሰብኩ ክንሪኦም፣ ኣብ ቤተ መንግስቲ ኮይኖም እግዚኣብሄር ኣምላኽ ስምካ ክጽውዑ ክንሪኦም፣ ኣብ ቤት ትምህርቶም እግዚኣብሄር ኣምላኽ ትብዓት ክትመልኦም ጎይታ ኣምላኸይ፣ ርድኣዮም ጎይታ። ካብዚ ንፋስ ናይ ዓለም ሓልዎም ንብለካ ኣለና እግዚኣብሄር። ካብ ክፉእ ነገር ክትሕልዎም እግዚኣብሄር ኣምላኽ፣ ካብ ክፉእ ልምምድ፣ ካብ ዘይምእዛዝ ክትሕልዎም እግዚኣብሄር ኣምላኽ፣ ካብ ሕንገዳ ክትሕልዎም እግዚኣብሄር ኣምላኽ። ኣብታ ሕያወይቲ ኢድካ፣ ኣብታ ትጸውር ኢድካ፣ ንዓኻ ኣሕሊፍና ንበካ ኣለና እግዚኣብሄር፣ ክትረድኦም፣ ቋንቋኦም ክልወጥ እግዚኣብሄር ኣምላኸይ። ኣቦ ርድኣዮም፣ ቃልካ ኣብ ውሽጦም ክሓድር እግዚኣብሄር። እዙዛት፣ ንዓኻ ድእዘዙ፣ ንወለዶም ድእዘዙ፣ ደዕርፉ ክኾኑ እግዚኣብሄር ኣምላኸይ። ልዕሊ ኩሉ ኸኣ ጎይታ፣ ልዕሊ ኩሉ እግዚኣብሄር ንዓኻ ከም መድሓኒ ገይሮም ክቕበሉ እግዚኣብሄር ኣምላኽ። ምስትውዓሎም ክትከፍቶ እግዚኣብሄር፣ ኣእምሮኦም ክትከፍቶ እግዚኣብሄር። ካብቲ ዓለም ዘሎ ነገር እስኻ ትዓቢ ኣምላኽ ምዃንካ ከስተውዕሉ እግዚኣብሄር። ምስትውዓሎም ክትከፍቶ። ኣምላኸይ ንዓኻ ኣሕሊፍና ንበካ ኣለና። ኣምላኸይ ንዓኻ ኣሕሊፍና ንበካ ኣለና። ኣምላኸይ ንዓኻ ኣሕሊፍና ንበካ ኣለና ንደቅና። መንግስትኻ ክወርሱ እግዚኣብሄር፣ ባሮትካ ክኾኑ ደቅና እግዚኣብሄር። ከም በዓል ጢሞቴዎስ፣ ከም በዓል ቲቶስ ክኾኑ እግዚኣብሄር። ካባና ክመሃሩ እግዚኣብሄር፣ ካብ ወለዶም ክመሃሩ እግዚኣብሄር። ክትረድኦም ርድኣያ። ርድኣና እግዚኣብሄር፣ ርድኣና እግዚኣብሄር። እዚኦም ተዘይትሪፍና እሞ እንታይ ኢና ክነትርፍ እግዚኣብሄር? ርድኣና ንብል ኣለና ጎይታ። ርድኣና ንብል ኣለና እግዚኣብሄር። ርድኣና ንብል ኣለና ጎይታ። ርድኣዮም። ኣቦ ንዓኻ ኣሕሊፍና ንበካ ኣለና። ካብ ዝዓቢ ፍረ የለን እግዚኣብሄር። ካብ ዝበልጽ ፍረ የለን እግዚኣብሄር ኣምላኽ። ኣቦ ርድኣና ኢልና ንዓኻ ኣሕሊፍና ንበካ ኣለና። ኣቦይ ርድኣና። ርድኣና እግዚኣብሄር ሞጎስ፣ እግዚኣብሄር ኣምላኸይ። ኣቦ፣ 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 እግዚኣብሄር ኣምላኽ፣ ንዓኻ ኣሕሊፍና ንበካ ኣለና ደቅና። ሎሚ ተራእዮም ጽባሕ ድጠፍኡ ኣይኹኑ እግዚኣብሔር። ሎሚ ዝዝምሩ ጽባሕ ድደርፉ ኣይኹኑ እግዚኣብሔር። ኣምላኸይ፣ ኣምላኸይ፣ ቤትካ ይትኸሉ እግዚኣብሔር። ከም ጥጥዕቲ ጽሕዲ ኣብ ቤትካ ይትኸሉ እግዚኣብሔር። ኣብ ቤትካ ይትኸሉ ጎይታ። ንዓኻ ኣሕሊፍና ንበካ ኣለና። ዘመን ህይወቶም፣ ቻለንጆም፣ ዘጋጥሞም ኩሉ እግዚኣብሔር ኣምላኽ ንስኻ ክትሓልፎ። ኣቦየ፣ ካብ ኣዲክሽን ክትሕልዎም እግዚኣብሔር፣ ካብ ወልፊ፣ ካብ መስተ፣ ካብ ምንዝርና ክስውሮም እግዚኣብሔር ኣምላኽ፣ ነቲ ናይ ዓለም ነገር ንዑቕ ክገብርዎ እግዚኣብሔር። ኣቦ፣ ነቲ ናይ ዓለም ኣዒንቶም ክዓውር እግዚኣብሔር፣ ነቲ ናትካ ነገር ግን ኣዒንቶም ክኽፈት እግዚኣብሔር ኣምላኸይ። እቲ ሕሱር ንዑቕ ኮይኑ ዝረኣዮ ከም ዝበለ ቃልካ ጎይታ፣ እቲ ሕሱር ንዑቕ ኮይኑ ክረኣዮም ኣብ ሓሳቦም። ኣቦ፣ ኣቦ ርድኣና። ኣይትልወጥን ኢኻ እግዚኣብሔር፣ ርድኣና ንስኻ። ኣምላኽ ሳሙኤል፣ ንሳሙኤል ዝረዳእኻ እግዚኣብሔር ኣብ ቅድሚ ደቂ ኤሊ። እግዚኣብሔር ኣምላኸይ፣ ኣብ ቤትካ ደዕበኻ ጎይታ። ኣቦ፣ ኣብዚ ርኽሰትን ዓመፅን ዝበዝሓሉ ዘመን ደቅና ድማ እግዚኣብሔር ኣቦ ኣባኻ፣ ኣብ እግርኻ፣ ኣብ ዝፋንካ እግዚኣብሔር ኣምላኸይ ክዓብዩ ጎይታ። ተራኸቦም፣ ተራኸቦም ጎይታ፣ ተራኸቦም። መለኮታዊ ዝኾነ ምርኻብ ኣብ ልቦም፣ መለኮታዊ ዝኾነ ምስትውዓል፣ መለኮታዊ ዝኾነ ምግላጽ ኣቦየ ኾነሎም። ንዓኻ ኣሕሊፍና ንበካ ኣለና እግዚኣብሔር። ሃሌሉያ። ኣሜን። ነዚ ተረዲኤ ናባኻ መጺኤ፣ እጽግዓኒ ንስኻ። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ነቲ እንኣምኖ ጎይታ ኣማዕቂብና ኣለና ኣሕዋተይ። ሃሌሉያ። ኣብ ኣባይትና ጥራይ ኣይንሕመቕ። ኣብ ኣባይትና ጥራይ ጽቡቕ ነገር፣ ሰላም፣ ፍቕሪ እናረኣዩ ይዕበዩ ደቅና። እግዚኣብሔር ይመስገን። ሃሌሉያ። ሃሌሉያ። እስኪ ካብ ዘለናዮ ተንሲእና ኸዓ ሕጂ ክንዋጋእ ኢና። ኣጽዋር ውግእና ንምፍራስ ጽኑዕርታት ኣብ ቅድሚ ኣምላኽ ብርቱዕ እምበር ስጋዊ ኣይኮነን ከም ዝበለ ቃሉ። ሰላምና ዘይደሊ፣ ደሓንና ዘይደሊ፣ ጽቡቕና ዘይደሊ ብዙሕ እዩ ኣብ ኣየራት። ክንደይ እሞ ዘይጥንቆል፣ ክንደይ እሞ ዘይድገም፣ ክንደይ ደሞ ዘይጽዋዕ። ስም እግዚኣብሔር ግን ኣሜን። የንብረና ኣሎ። እግዚኣብሔር ይመስገን። ሃሌሉያ። ያ ኢየሱስ። ቤተ ክርስቲያን ደገፍቲ ስለ ዝረኸበት ኣይኮነን ትቕጽል ዘላ፣ ኣምላኽ ስለ ዝፈቐደ ጥራይ እዩ። ሃሌሉያ። ስለዚ ደጌታት ሲኦል ከኣ ኣይክሕይልዋን እዮም ጽሑፍ እዩ። ስም እግዚኣብሔር ጽኑዕ እዩ። ክብሪ ንኣምላኽ ይኹን። ስለዚ ኣብዚ ገጽ ምድሪ ንደቅና ድሕዝ ዘበለ ኩሉ ሓይሊ ናይ ጸልማት፣ ወለዶ ክበልዕ ዝመጽእ ዘበለ፣ ጀነሬሽን ክወስድ ዝመጽእ ዘበለ፣ ንእምሮኦም ንሓሳቦም ከደናግር ዝመጽእ ዘበለ፣ ኣብ ትምህርቶም ኮነ ኣብ ምእታዎም ኣብ ምውጽኦም ኣብ ኩሉ እዋን ንዓና እውን ከም ቤተ ክርስቲያን ዝገዳደረና ስውር ዝኾነ ኣሰራርሓ ጸልማት ብጎይታ ብየሱስ ክርስቶስ ያው ስም ክንኣስሮ ኢና። እግዚኣብሔር ይመስገን። ንምኽሩን ንሓሳቡን ከኣ ክንብትኖ ኢና ብስም የሱስ። ክብሪ ንኣምላኽ ይኹን። ሃሌሉያ። ካብቲ ምስኦም ዘሎ እቲ ምሳኻትኩም ዘሎ ይዓቢ ይብል ናይ እግዚኣብሔር ቃል። ሃሌሉያ። ብጎይታ ብየሱስ ክርስቶስ ያው ስም። ሃሌሉያ። ንቤተ ክርስቲያን ከድክም ዝመጽእ፣ ንደቅና ክበልዕ ዝመጽእ፣ ጀነሬሽን ክውሕጥ ዝመጽእ፣ ተስፋ ክቑርጸና ዝመጽእ፣ ሓይልና ክበልዕ ዝመጽእ፣ ጉልበትና ክበልዕ ዝመጽእ፣ ዘርእና ክበልዕ ዝመጽእ ናይ ጸላኢ ምኽሪ በኢየሱስ ክርስቶስ ያው ስም ካብዚ ገጽ ምድሪ ይነቐልን ይመንቆስን እብል ኣለኹ። ብጎይታ ብኢየሱስ ክርስቶስ ያው ስም ይነቐልን ይመንቆስን ንብል ኣለና። ሃሌሉያ። ይነቐልን ይመንቆስን፣ ይነቐልን ይመንቆስን። ንክርስትና ተራ ክገብር ዝመጽእ፣ ንክርስትና ሃይማኖት ክልውጥ ዝመጽእ በኢየሱስ ክርስቶስ ሕያው ስም ምኽሩን ሓሳቡን ይበተን። ኣታ ዓቢ ከረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ ከም ዝበለ ቃልካ፣ ኣብ ነፍሲ ወከፍ ኣባይቲ ከረን ዝኸውን ዘበለ፣ ኣብ ነፍሲ ወከፍና ደው ዘብለና ዘበለ በኢየሱስ ክርስቶስ ሕያው ስም ይነቐልን ይመንቆስን እብል ኣለኹ። ይነቐልን ይመንቆስን። ክርስትና ህይወት እዩ። ክርስትና ናብራ እዩ። ንክርስትና ግና ሃይማኖት ክገብር ዝመጽእ ዘበለ በኢየሱስ ክርስቶስ ሕያው ስም ይነቐል፣ ይመንቆስ፣ ይመንቆስ። ካብዚ ገጽ ምድሪ ይመንቆስ። ካብዚ ገጽ ምድሪ ይነቐል። ካብዚ ገጽ ምድሪ ይተኣለ። ካብ ኣየራትና ይመንቆስ በኢየሱስ ክርስቶስ ሕያው ስም። ማራ ላባሳ ካዶሮ ላባባባባባባባዱ። ብጎይታ ብኢየሱስ ክርስቶስ ሕያው ስም ይነቐል። ናይ ጸልማት ምኽሪ ይነቐል። ናይ መዓሙቕ ምኽሪ ይነቐል። ድኻም ዝዘርእ ኣብ ልዕሊ ህዝቢ ኣምላኽ ይነቐል። ደሰልቹ ዘበለ ይነቐል። ድንዛዘ ዝዘርእ ዘበለ ይነቐል። ሓይሊ ዝበልዕ ዘበለ ይነቐል። ጸጋ ዝበልዕ ዘበለ ይነቐል። ብጎይታ ብኢየሱስ ክርስቶስ ሕያው ስም ይነቐልን ይመንቆስን ካብዚ ገጽ ምድሪ፣ ካብ ኣየራትና ይነቐልን ይመንቆስን፣ ካብ ሰማያትና ይነቐልን ይመንቆስን፣ ካብ ከባቢና ይነቐልን ይመንቆስን፣ ካብ ኣባይትና ይነቐልን ይመንቆስን። ብጎይታ ብኢየሱስ ክርስቶስ ሕያው ስም ይነቐል። ናይ ጸልማት ምኽሪ ይነቐል። ናይ ጸልማት ሓሳብ ይነቐል። ናይ ጸልማት ውዲት ይነቐል። ማራ ላባሳካ ዶሮ ላባባባባባባባባዶ ሪላ ማሳካ ዶሮ ላባላባላባላባላባዶ ሪላ ማሳካ ዶሮ ላባላባላባላባላባዶ ራላበገኔ መኔ መገኔ ማንዳ። ብድራግ ብሓሽሽ ንደቅና፣ ብድራግ ብሓሽሽ ንደቅና፣ ብድራግ ብሓሽሽ ንደቅና ዝዋጋእ ዘበለ በኢየሱስ ክርስቶስ ሕያው ስም ይነቐል እብል ኣለኹ። ኣብዚ ገጽ ምድሪ ንመንእሰያት ዝበልዐ ዘበለ ድራግ፣ ንመንእሰያት ዝበልዐ ዘበለ ወልፊ፣ ንመንእሰያት ዝበልዐ ዘበለ ሓይሊ በኢየሱስ ክርስቶስ ሕያው ስም ኣብ ደቅና ኣይክኸውንን እዩ ንብል ኣለና። ኣብ ዘርእና ኣይክኸውንን እዩ ንብል ኣለና። ኣብ ወለዶና ኣይክኸውንን እዩ ንብል ኣለና። ሃሌሉያ፣ ሃሌሉያ። ማራ ላባባባባባባባባባባባባባባባባ ሬላ ማሳካ ዶሮ ላባላባዱዋ። ኣጋንንታዊ ምኽሪ፣ ኣጋንንታዊ ዝኾነ ሓይሊ፣ ኣጋንንታዊ ዝኾነ ሓሳብ፣ ኣጋንንታዊ ዝኾነ ውዲት ካብ ቤት ኣምላኽ ይነቐል፣ ካብ ደቅና ይነቐል፣ ካብ ዘርእና ይነቐል፣ ካብዛ ከተማ እዚኣ ይነቐል። ማራ ላባባባባባባባባባባዶ ራላ ማሳካ ዶሮ ላባና ማንዳ ማካራ ላባሳካ ዶሮ ላባባዲያ ራላባሳካዶ ማራ ላባንዶሮ ለበገኔ ማንዳ። እግዚኣብሔር ኣምላኽ ኢድካ፣ ኢድ እግዚኣብሔር ሰማያት መንፈስካ ይጸሪ፣ ኢድካ ድማ ነቲ በራር ገበል ወቕዓቶ ጽሑፍ እዩ። ኣየራት ኣባይትና፣ ኣየራት እዚ ቤት እዚ፣ ኣየራት ደቅና ብጎይታ ብኢየሱስ ክርስቶስ ሕያው ስም ዝጸረየ ክኸውን ኣምላኸይ ይጸሊ ኣለኹ። ኣሜን። ማራ ላማሳካ ዶሮ ላባንዳ ሜሬ ላባሳካ ዶሮ ላባንዳ ማራ ላባሳካ ዶሮ ላባንዳ ኤራ ላባሳካ ዶሮ ላባንዶ ማራ ላባሳካ ዶሮ ላባንዳ። ተስፋ ዘቑርጥ ዘበለ፣ ሓይሊ ዝበልዕ ዘበለ፣ ጸጋ ዝበልዕ ዘበለ፣ ጉልበት ዝበልዕ ዘበለ፣ እምነት ዝበልዕ ዘበለ፣ ቃል ኣምላኽ ዝበልዕ ዘበለ በኢየሱስ ክርስቶስ ሕያው ስም ካብ መንጎና፣ ካብ ልዕሊ ቅዱሳን ይመንቆስ፣ ካብ ልዕሊ መንእሰያትና ይመንቆስ፣ ካብ ልዕሊ ኣዴታትን ኣቦታትን ይመንቆስ፣ ካብ ልዕሊ ኣወዳትን ኣዋልድና ይመንቆስ ንብል ኣለና። ይለዓል ናይ ጸልማት ምኽሪ፣ ይለዓል ናይ ጸልማት ሓሳብ፣ ይለዓል ናይ ጸልማት ውዲት። ሃሌሉያ። ማራ ላባሳካ ዱሮ ላባንዳ። ምኽሪ ጸልማት፣ ምኽሪ ኣጋንንቲ፣ ምኽሪ ጠንቆልቲ፣ ምኽሪ መናፍስቲ እከያትን ስልጣናትን በኢየሱስ ክርስቶስ ሕያው ስም ኣብ ልዕሊ ቤት ኣምላኽ ስልጣን የብሉን። ኣብ ልዕሊ ቤት ኣምላኽ ስልጣን የብሉን። ኣብ ልዕሊ ቅዱሳን ስልጣን የብሉን ንብል ኣለና። ሃሌሉያ። ስም እግዚኣብሔር ጽኑዕ ግንቢ እዩ፣ ጽሑፍ እዩ። ሃሌሉያ፣ ሃሌሉያ። ብጎይታ ብኢየሱስ ክርስቶስ ሕያው ስም። ማራ ላባሳካ ዱሮ ላባንዳ ሬላ ማሳካ ዱሮ ላባን ዱሮ ላባን ዱሮ ላባን ዳላላባዲያ ራላባ ገኔ ሜኔ መገኔ ማላባጋ ሳካ ዱሮ ላባንዳ ሜራ ላባሳካ ዱሮ ላባን ዱሮ ለበገኔ ማሳንዳ። ሃሌሉያ። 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 ሃሌሉያ፣ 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 ጎይታ። ሃሌሉያ። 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 ኣቦ ተመስገን። ኣቦ ተመስገን። ኣቦ ተመስገን። ኣቦ ተባረኽ። ኣቦ ልዕል በል። ኣቦ ክበር። ኣቦ ንገስ። ሃሌሉያ። ይሕጎስ ኣሎ ልበይ ኩል ግዜ ባኻ፣ ይሕጎስ ኣሎ ልበይ ኩል ግዜ ባኻ፣ ይሕጎስ ኣሎ ልበይ ኩል ግዜ ባኻ፣ ይሕጎስ ኣሎ ልበይ ኩል ግዜ። እስከ በልዎ። ይሕጎስ ኣሎ ልበይ ኩል ግዜ ባኻ፣ ይሕጎስ ኣሎ ልበይ ኩል ግዜ ባኻ። ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ኮይኑዩ ሓጎስካ፣ ንሱዩ ሓጎስካ። ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንሱዩ ሓጎስካ፣ ንሱዩ ሓጎስካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ከዕልለልካ፣ ኣይደክምን ከዕልለልካ፣ ኣይደክምን ከሸብሽበልካ፣ ኣይደክምን ከሸብሽበልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ከዕልለልካ፣ ኣይደክምን ከዕልለልካ። ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ። ስርሐይ ህይወተይ ምምላኽ ንዓኻ፣ ስርሐይ ህይወተይ ምምላኽ ንዓኻ፣ ጥጋብ ህይወተይ ምምላኽ ንዓኻ፣ ጥጋብ ህይወተይ ምምላኽ ንዓኻ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ሓይሊ፣ ናይ ስምካ ሓይሊ። ኣብ ሰፈር ጸላእተይ ተሰሚዑ ድምፂ መዝሙረይ፣ ኣብ ሰፈር ጸላእተይ ተሰሚዑ ድምፂ ምስጋናይ፣ ኣብ ሰፈር ጸላእተይ ተሰሚዑ ድምፂ ወኻዕታይ፣ ኣብ ሰፈር ጸላእተይ ተሰሚዑ። ኣቤሎ ኣምላካ ዝበሉ ኣዳዎም ኣብ ኣፎም ክሳዕ ዘምሩ። በረኸተይ ኣንጀቢቡ፣ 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 በረኸተይ ኣንጀቢቡ። እዝምረልካ ጽባሕ፣ እዝምረልካ ኩሉ ግዜ እዝምረልካ። እዝምረልካ ጽባሕ፣ እዝምረልካ ኩሉ ግዜ እዝምረልካ። ኣይደክምን እዝምረልካ፣ ኣይደክምን እዝምረልካ፣ ኣይደክምን እዝምረልካ፣ ኣይደክምን እዝምረልካ፣ ኣይደክምን ከዕልበልካ፣ ኣይደክምን ከዕልበልካ፣ ኣይደክምን ከሸብሽበልካ፣ ኣይደክምን ከሸብሽበልካ፣ ኣይደክምን ከመስግነካ፣ ኣይደክምን ከመስግነካ። ኣይትጽገብ፣ ኣይትምኖን ኢኻ፣ ኣይትጽገብ፣ ኣይትምኖን ኢኻ፣ ኣይትጽገብ፣ ኣይትምኖን ኢኻ። ህይወተይ ምምላኽ ንዓኻ፣ ህይወተይ ምምላኽ ንዓኻ፣ ህይወተይ ምምላኽ ንዓኻ፣ ጽጋብ ዕጋበተይ ምምላኽ ንዓኻ። ይሕጎስ ኣሎ ልበይ ኩሉ ግዜ ባኻ፣ ይሕጎስ ኣሎ ልበይ ኩሉ ግዜ ናኻ፣ ይሕጎስ ኣሎ ልበይ ኩሉ ግዜ ባኻ፣ ይሕጎስ ኣሎ ልበይ ኩሉ ግዜ ባኻ። ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንሱ እዩ ሓጎስካ፣ ንሱ እዩ ሓጎስካ። ንዓይ ሰናይ ምግባር ኮይኑሎ ጽጋብ፣ ኮይኑሎ ልማድካ። ንዓይ ጽቡቕ ምግባር ንሱ እዩ ሓጎስካ፣ ንሱ እዩ ሓጎስካ። ሃሌሉያ። እግዚኣብሔር ሰናይ ኣሕዋተይ፣ እግዚኣብሔር ሰናይ እዩ። ሃሌሉያ። እግዚኣብሔር ዝኣምላኹ ህዝቢ ብፁዕ እዩ። ክብሪ ንኣምላኽ ይኹን። ብሩኽ እዩ ማለት እዩ። እግዚኣብሔር ይባረኽ። እስኪ ሕጂ ድማ ናይ መወዳእታ ጸሎትና ሲ ክንጽሊ ኢና። እግዚኣብሔር ይመስገን ስለ ምድርና፣ ስለ ሃገርና፣ ስለ ሚድል ኢስት እውን ኣልግብ ኣቢልና ንዘለና ግዜ፣ ብፍላይ ድማ ስለ ኩሎም ኣብ ምድርና ብወንጌል መከራ ዝጸግቡ ዘለዉ እግዚኣብሔር ይመስገን። ነቶም እሱራት ሲ ከም መተኣስርቶም ጌርኩም እንዲ ዝብለና ናይ እግዚኣብሔር ቃል። ብሓቂ ኣሕዋተይ ተስፋ ኣይንቑረጽ። 20 ዓመት ጸሊና ኢልና ክንቆጽር ንሓስብ ኢና፣ ግን እቲ ዝኸውን ዘሎ እኮ ንሕና ኣይንሪኦን ኢና ኣብቲ ውሽጢ። ስለዚ 20 ዓመት ክንጽሊ ከለና እኮ ኣብ ነፍሲ ወከፍ እንጽልዮ ምጽንናዕ ኣብ ልዕሊኦም ክኸውን ይኽእል እዩ። ሰላም ክኸውን ይኽእል እዩ። ሓጎስ ክኸውን ይኽእል እዩ። ስለዚ እቲ ምእሳር ጥራይ ኣይንርአ። ድፈሪ ነገር እውን ንሕና ዘይንሪኦ ክህሉ ይኽእል እዩ። ስለዚ እግዚኣብሔር ጸጋ፣ እግዚኣብሔር ሓይሊ፣ እግዚኣብሔር ሰላም፣ ንወንጌል ከኣ ኢሎም ዋጋ ይኸፍሉ ከም ዘለዉ ንዓና እዚኦም ኣብነትና እዮም ኣሕዋተይ። ክሳዕ ክንደይ ጨኪንና ክንነብር፣ ክሳዕ ክንደይ ብጭካነ ክንኣቱ ክንወጽእ ከም ዘለና ኣብነትና እዮም። እግዚኣብሔር ይመስገን። ዝቐረቡ ደበና ምስክርና እሶም እዮም። እግዚኣብሔር ይመስገን። ደቂ እስራኤል እቶም ኣብ ዘመኖም ዝሓለፉ ወይ ከዓ ናይ ዕብራውያን እሶም ነይሮም። እሳቶም ኣብ ቦታኦም ከለዉ ንዓና ብዒንትና እንሪኦም፣ ብእዛንና ዝሰማዕናዮም ምስክርናን ኣብነትናን ኣቦታትናን ድኾኑ እቶም ንወንጌል ዋጋ ድኸፍሉ ደለዉ እዮም። ስለዚ እግዚኣብሔር ጸጋ፣ እግዚኣብሔር ሓይሊ፣ እግዚኣብሔር ሰላም፣ እግዚኣብሔር ፍርያት ክገብረሎም ስሊኦም ስለ ምድርና ስለ ማእኸላይ ምብራቕ እናጸለና ኣብ ቅድሚ ኣምላኽ ጸሊና ክንውድእ ኢና። ሃሌሉያ። እግዚኣብሔር ኣምላኽና። ዝርኢ ኣምላኽ፣ እቲ ዝሰምዕ ኣምላኽ፣ ንጸሎት ሰሚዑ ዝምልስ እግዚኣብሔር። ሃለሉያ። እንታይ ግድኹም፣ ናይ ግዜ ሕቶ ተዘይኮይኑ እግዚኣብሔር ዘይምልሶ የለን። ነገራት ከምኡ ኢሉ ኣይክነብርን እዩ። እግዚኣብሔር ሰናይ እዩ። እግዚኣብሔር ሰናይ ንምድርና፣ እግዚኣብሔር ሰናይ ንህዝብና፣ እግዚኣብሔር ሰናይ እዩ ነቶም ቅዱሳን ኣሕዋትና። ሃለሉያ። ስለዚ ኣብ ኣምላኽ ተስፋ ኣሎ ኣሕዋተይ፣ ኣብ እግዚኣብሔር ተስፋ ኣሎ። ክብሪ ንጎይታ ይኹን። እግዚኣብሔር ይባርኩም። ሃለሉያ። ናይ እግዚኣብሔር ቃል ኣንቢብና ጸሎትና ክንውድእ ኢና። ኣብ መዝሙር ዳዊት 20 ከምዚ ይብለና፣ እግዚኣብሔር ብመዓልቲ ጸበባ ይስማዕኻ፣ ስም ኣምላኽ ያዕቆብ ልዕል የብልካ። ካብ መቕደስ ረድኤት ይስደደልካ፣ ካብ ጽዮን ከኣ ይደግፍካ። ንመስዋእቲ ብልዕኻ ዘበለ ይዘክሮ፣ ንመስዋእቲ ምሕራርካ ይቀበሎ። ነቲ ልብኻ ዝምነዮ ይሃብካ፣ ንምኽርኻ ዘበለ እውን ይፈጽሞ። ብምንጋፍ እልል ንብል፣ ንሰንደቕ ዕላማ ብስም ኣምላኽና ነልዕሎ። ሃለሉያ። ንኹሉ ልማኖኻ እግዚኣብሔር ይፈጽሞ ይብለና ኣሕዋተይ። ስለዚ እግዚኣብሔር ይባርኩም ነፍሲ ወከፍኩም። ናይ እግዚኣብሔር ጸጋ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ረድኤት ኣብ ህይወት ነፍሲ ወከፍኩም ይብዛሕ። ኣብ እግዚኣብሔር ተስፋ ኣሎ። እግዚኣብሔር ረድእ እዩ። እግዚኣብሔር ጸሎት ህዝቡ ይሰምዕ እዩ። እግዚኣብሔር ንህዝቡ ሓይሊ ይህቦ እዩ። እግዚኣብሔር ንህዝቡ የበርትዖ እዩ። ስለዚ ብጎይታ ኣጆና ንበርትዕ፣ እግዚኣብሔር ምሳና ኣሎ። ስለዚ ሓውና ኣብርሃም ኣብዚ ቅድሚት ክመጽእ እዩ። ጸሎትና ግን ኣብዚ ወዲእና ኣለና። እዚኣ ስለ መኣስ እያ ፓስተር? ድሕሪ ፕሮግራም ሎማዓንቲ። ሕራይ፣ እግዚኣብሔር ዝተመስገነ ይኹን። ናይ ብሓቂ ደስ ዝብል ግዜ ነይሩና ምስ ኣምላኽና፣ ምስ መድሓኒና። ግዜ ክነሕልፍ ኩሉ ገዲፍና ማለት እዩ። እግዚኣብሔር ዝተመስገነ ይኹን። ኣነ ብግለይ ብጣዕሚ ጽቡቕ ግዜ ከም ዝነበረ ይፍለጠኒ ኣሎ። ማለት ብቓል ኢኻ ኩሉ ግዜ ትግምግሞ ማለት እዩ። ንሓደ መንፈሳውነት ሲ በቲ ዝስምዓካ ፊል ዝገብረካ ነገር ኣይኮንካን ትዕቅኖ፣ ብቓል ኣምላኽ ኢኻ ትዕቅኖ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እቲ ምትእኽኻብና ብሓደ ልቢ ብሓደ ሓሳብ ኮይና ኣብ ቅድሚ እግዚኣብሔር ምቕራብና ኣብ ማቴዎስ 18፣ 19፣ 20 ዘሎ ከምኡ እዩ ዝብለና። ክልተ ወይ ሰለስተ ብስመይ ምስ ትእከቡ ብትልምንዎ ዘበለ ድማ ምስ ትሰማምዑ ኣነ ኣብ ማእከልኩም ኣለኹ እዩ ዝብለና። ጾርካ ንእግዚኣብሔር ሃቦ፣ እግዚኣብሔር ከኣ ከስልጠልካ እዩ ዝብለና ናይ እግዚኣብሔር ቃል። ኣምላኽ ዝተመስገነ ይኹን። ኣምላኽ ከኣ መንፈስ እዩ። እቶም ዘምልኽዎ ከኣ ብሓቅን ብመንፈስን ከምልኽዎ ይግባእ ኢሉ። ስለዚ እግዚኣብሔር ምሳና ነይሩ እዩ። ምሳና ከኣ ይነብር። ኣምላኽ ዝተመስገነ ይኹን። ጥራሕ ንሕና ኢና ናብ እግዚኣብሔር ንቐርብ እምበር እግዚኣብሔር ኩሉ ግዜ ምሳና እዩ ማለት እዩ። ኣምላኽ ዝተመስገነ ይኹን። ስለዚ ልብኹም ይተሓጎስ ማለት እዩ። ናብ እግዚኣብሔር ቀሪብካሲ ኣይኮነን ዶ ናብ እግዚኣብሔር፣ ናብ ሓደ በዓል ጉዳይ ማለት ጉዳይ ሃልዩካስ ናብ ሓደ ከይድካ ተዛሪብካ ሽግርካ ዘለካ ሕቶኻ እቲ በዓል ስልጣን ኮፍ ኢሉ ስለ ዝሰምዓካ፣ ጽን ኢሉ ስለ ዝሰምዓካስ ሬሊፍ ከማን ዝስምዓካ፣ ምሽ ሓቂ? ይግበሮ ኣይግበሮ ማለት እዩ። ስለዚ ኣምላኽ ግን ከም ሰብ ኣይኮነን፣ ከምዚ ንብሎ ዘለና ኣይኮነን። እግዚኣብሔር ንጸሎት ናይ ደቁ ሸለል ዝብል ኣይኮነን። እግዚኣብሔር ዝተመስገነ ይኹን። ካባና ንላዕሊ ንሱ ይደልዩ። ኣሜን። ካብቲ ንሕና ንገዛእ ርእስና ሰናይ ንደልየላሲ እግዚኣብሔር ብዛዕባና ሰናይ ዝደልዮ ይበዝሕ ማለት እዩ። እግዚኣብሔር ዝተመስገነ ይኹን። እምበኣር ናብ መተንባህታ ክሓልፍ እየ። ምናልባት ንመጀመርያ ግዜ ሎማዓንቲ ምሳና ክተምልኹ ናብዚ ዝመጻኹም ኣጋይሽ እንድሕር ኣለኹም ኮንኩም ክንላለየኩም ኢድኩም ንምልክት፣ ኦኬ፣ በዚ ኣለካ። ሰላም ኣምላኽ ንዓኹም ይኹን። ኣሜን። ሽመይ ምስያም ዮሴፍ እበሃል፣ ካብ ኣዲስ ኣበባ። ጌታ ይባርክ። ዌልካም። ሰላም ኣምላኽ ንዓኹም ይኹን። ጳውሎስ እበሃል፣ ካብ ኣዲስ ኣበባ። ዌልካም፣ ዌልካም። ካልእ ብየማን ብጸጋም ምልክት ከምዚኣ። ሕራይ እንተ ደኣ ዘየለኹም ኮንኩም፣ እወ፣ መርሃዊ ክህበኩም እዩ እታ ወረቐት እሞኒ፣ ኣብኣ ቁጽሪ ሽምኩምን ቁጽሪ ቴሌፎንኩምን ምልእዋ እሞ፣ ብድሕሪኡ ንሕና ኸኣ ኮንታክት ክንገብረኩም፣ መሊእኩም ንዲያቆናት ክትህብዎም ትኽእሉ ኢኹም ማለት እዩ። መሊስና እውን ጽቡቅ ጌርና ኸኣ ክንላለየኩም እውን ኣብ እቲ ናይ ድሕሪ ፕሮግራም ምስ ወዳእና እውን ኣብቲ ክንረኽበኩም ንኽእል ኢና። እዚ ቤት፣ ቤት ኣቦኹም እዩ። በቲ እግዚኣብሔር ዝሃበኩም ጸጋ ተገልገሉ፣ ክተገልግሉ ክፉት እዩ ማለት እዩ። ጎይታ ኣዕዚዙ ይባርኽኩም። ብምቕጻል ንዝመጽእ ሰንበት ድራር ጎይታ ከም ዘለና ፈሊጥና ነብሲ ወከፍና ተዳሊና ክንመጽእ። ካልእ ንዝመጽእ ቀዳም ዕለት 03 ማለት እዩ፣ ናይ ደቂ ኣንስትዮ መደብ ኣሎ። ስለዚ እዚ እውን ክንፈልጥ ነተሓሳስብ። እንደገና ቀዳም ዕለት 3 እውን ናይ ኣቦታት መደብ፣ ከም ስሩዕ መደብ ማለት እዩ፣ እቲ ወርሓዊ ዝግበር ናይ ኣቦታት መደብ ከም ዘሎ ፈሊጥኩም ክትመጹ። ኣብዚኣ እውን መተንባህታ ኮይና ቀሪባ ኣላ ማለት እዩ። ካልእ እዚ ኸኣ ኣብ ኪችነርን ከባቢኡን ንዘለኹም፣ ምናልባት እዚ ንዓና ነዚ ዘሎ ዝምልከት ዘይክኸውን ይኽእል እዩ። ምናልባት ኣብ ኦንላይን ንዝርእዩና ኣብ ከባቢ ኪችነር ንዝነብሩ ሰብ ማለት እየ፣ ኣሕዋት ማለት እየ። ካብዚ ምሳና፣ ኣብዚ ምሳና ዘምልኹ ዝነበሩ ይኾኑ ዋላ ካልኦት ሰባት፣ ኩሉ ግዜ ሰንበት ካብ ሰዓት 3 PM ማለት እዩ ከም ዝግበር ፈሊጥኩም፣ ኣብቲ ዝግበር ኣገልግሎት ናይ ብርሃን ሰማይ ማለት እዩ፣ ኤክስቴንሽን፣ ኦፍ ኮርስ፣ ገና ቤተክርስትያን ተኣሽሙ ይኮኑን ኣለዉ። ከም ሕብረት ኮይኖም እዮም ዝቕጽሉ ዘለዉ። ግን ስሩዕ ዝኾነ ፕሮግራምን ስሩዕ ዝኾነ መደብን ስለ ዘለዎም ኣብኡ ከይድኩም ክትግልገሉን ክትገልግሉን ቤተክርስትያን ትተሓሳስብ። ካልእ መወዳእታ፣ ኩልኹም ወለዲ ድሕሪ ፕሮግራም ምስ መማህራን ኣኼባ ከም ዘለኩም ክነተሓሳስብ ንደሊ። ምናልባት ኦኬ፣ እንታይ ይብል ኣሎ ሓውና ካብ ወልዲኖ ማለት እዩ። እታ ፕሮግራም ኦረዲ ግዜ ከይዳ ስለ ዘላስ ንኻልእ መዓልቲ ፖስትፖን ጌርናያ ኣለና ይብል ኣሎ። ጎይታ ኣዕዚዙ ይባርኽኩም። ጸሊና ኣመስጊንና ክንውድእ ኢና። ሃሌሉያ። እግዚኣብሔር ኣምላኽና፣ ሕጂ ድማ ደጊምና ብስም የሱስ ክርስቶስ መድሓኒና ንጽሊ። ኣሎና። እግዚኣብሔር በዚ መዓልቲ እዚ ንስኻ ኣምላኽ ኮንካና፣ እግዚኣብሔር ጎይታ ኮንካና፣ እግዚኣብሔር ኣምላኽና ደጋፊ ኮንካና፣ ሓጋዚ ኮንካና። እግዚኣብሔር እንሆ ብሓቂ እግዚኣብሔር ኣብዛ ሰዓት እዚኣ እግዚኣብሔር ኣብዚ ኣብ ቤትካ ብህልውናኻ ስለ ዝተረኸብና ተመስገን። ብሓቂ እግዚኣብሔር ኣምላኽ ንኸተማ እንተዘይሃነጻ ሃነጽቲ ንኸንቱ ይጽዕሩ። ኣምላኽ ንኸተማ እንተዘይሓለዋ ሓለውቲ ድማ ንኸንቱ ይነቕሑ ተባሂሉ ከም ተጻሓፈ፣ ብሓቂ እግዚኣብሔር ኣምላኽና ንስኻ እንተዘይትድግፈና ኔርካ እግዚኣብሔር ኣምላኽና ኣብዚ ኣይምሃለናን። ግን ከኣ እግዚኣብሔር ምሕረትካ በዚሑልና፣ ጸጋኻ በዚሑልና እግዚኣብሔር ኣብ መኣድኻ እግዚኣብሔር ኣብ ሕብረት ኣሕዋት ኣብ ሕብረት ቅዱሳን ኮይንና እግዚኣብሔር ጸሎትና ክነስምዕ፣ ድሌትና ክነስምዕ፣ እግዚኣብሔር ልማኖና ክነስምዕ እግዚኣብሔር ኣምላኽና ዓቕሚ ስለ ዝረኸብካና ነመስግነካ ኣሎና። እግዚኣብሔር ንስኻ እሙን ኣምላኽ ከም ዝኾንካ እግዚኣብሔር ጸሎት ትሰምዕ ኣምላኽ ከም ዝኾንካ እግዚኣብሔር ኣምላኽና ተረዲኡናን ፈሊጥናን እግዚኣብሔር ኣምላኽና እንሆ ኣብ ቅድመኻ ክንቀርብ ዕድል ስለ ዝረኸብና ነመስግነካ ኣሎና። እግዚኣብሔር ኣምላኽና እንሆ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ዝበልካና ኣምላኽ፣ እንሆ ድማ ሕጂ ደጊምና እግዚኣብሔር ነቲ ዝለመንናዮ ነቲ ዝጸለናዮ እግዚኣብሔር ኣምላኽና ከም ዝረኸብናዮ ከም ዝኾነልና ኮይንና ድማ እግዚኣብሔር ኣምላኽና ነመስግነካ ኣሎና። ምስጋና ነምጻልካ ኣሎና እግዚኣብሔር ብቓላት ከናፍርና እግዚኣብሔር ኣምላኽና ንስኻ እግዚኣብሔር ንጸሎት ደቅኻ ሸለል ዘይትብል ዘይትንዕቕ እግዚኣብሔር ቆጺርካ ጸብጺብካ እግዚኣብሔር ኣምላኽና እሙን ኣምላኽ ከም ዝኾንካ እግዚኣብሔር ኣምላኽና ንፈልጥ ኢና እሞ በዚ ነገር እዚ ነመስግነካ ኣሎና። ሕጂ ድማ እግዚኣብሔር ኣምላኽና ነቲ ዝተረፈና ግዜ እግዚኣብሔር ኣምላኽና እንሆ ብሓቂ ኣሕሊፍና ንህበካ ኣሎና። ጾርካ ናብ እግዚኣብሔር ደርብዮ ከም ተባህለ እግዚኣብሔር ሕጂ እውን እግዚኣብሔር ኣምላኽና ዘለና ኩሉ እግዚኣብሔር ንዓኻ ኣሕሊፍና ብምህብ መዓልትና ነፍስና ስጋና መንፈስና እግዚኣብሔር ክሳብ ምጽኣት ወድኻ የሱስ ክርስቶስ ክሳብ መጺኻ ትወስደና እግዚኣብሔር ኣምላኽና እንሆ ብእምነትን እግዚኣብሔር ብተስፋን እግዚኣብሔር ጸኒዕና ክንነብር ክትድግፈና ደጊምና ንጽሊ ኣሎና። እግዚኣብሔር ኣምላኽና ስለ ዝነበረና ኩሉ ኣገልግሎት ድማ ተመስገን። ስለ ነፍሲ ወከፍ እግዚኣብሔር ተጊሆም እግዚኣብሔር ኣምላኽና እንሆ ጾር ኮይንዎም ሓላፍነት ኮይንዎም ዘገልገሉና እግዚኣብሔር ኣምላኽና ብኹሉ መንገዲ እግዚኣብሔር ኣምላኽና እንሆ መሊስካ ጸጋኻ ክተብዝሓሎም ደጊምና ንጽሊ ኣሎና። እግዚኣብሔር ኣምላኽ ይባርኽኩም። ብሰላም ኪዱ። ኣሜን።